ሰላም ጎይታና የሱስ ክርስቶስ ምስ ኩላትኩም ይኹን። ብሩኻት ኣብ ናይ ጸሎት መንፈስ ክንከውን ኢና እሞ ንእግዚኣብሔር ኣምላኽ ከነመስግኖ ኢና። እዚ ኤሪ ባይብል ናይ ሰንበት ፕሮግራምና እዩ። ንእግዚኣብሔር ኣምላኽና እስከ ከነመስግኖ ኢና። ስለዚ መዓልቲ እዚ፣ ኣብዚ መዓልቲ ሓደ መዓልቲ ዕድመ ዝሃበና ኩሉ ካብኡ ብኡ ንዕኡ ስለ ዝኾነ ክብሪ ንስሙ ይኹን። እስከ ኣብ ናይ ጸሎት መንፈስ ክንከውን ኢና እሞ ንእግዚኣብሔር ኣምላኽ ብሽም ጎይታና የሱስ ክርስቶስ ክነመስግኖ ኢና። ክብሪ ንእግዚኣብሔር ኣምላኽና ይኹን። እግዚኣብሔር ኣቦ ብየሱስ ክርስቶስ ሕያው ሽም ኣብ ቅድሜኻ ንመጽእ ኣለና። ስለዚ መዓልቲ እዚ ክብሪ ንህበካ። ስለዚ ግዜ እዚ እውን ነመስግነካ። ስለ ምድሓንና፣ ስለቲ ሰናይ ግብርታትካ እውን እግዚኣብሔር ኣቦ ነመስግነካ። ኩሉ ጽቡቕ ውህበትሲ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት ከም ዝብል፣ ሰናይ ምግባር ልማድካ ዝኾነ፣ ጽቡቕ ምግባር ልማድካ ዝኾነ ጎይታ፣ ብየሱስ ክርስቶስ ሕያው ሽም እግዚኣብሔር ኣቦይ ሰናይካ ኣብዚ ጉባኤ እዚ፣ ሰናይካ ኣብ ህይወትና፣ ሰናይካ ኩሉ ክኸውን ብሽም የሱስ ንጸሊ ኣለና። ብሓቂ እግዚኣብሔር ኣምላኽ ክብሪ፣ እቲ ዘለኹ እየ ዘለኹ ዝበልካ ህላውነትካ ብምንቅስቃስ ትገልጽ ጎይታ ክብሪ ብየሱስ ሽም ንስምካ ንባርኾ ኣለና። ብሓቂ ንስኻ ኣልፋን ኦሜጋን ዝኾንካ፣ መጀመርያ ዘይብልካ፣ ኣብ ልዕሊ ኩሉ ምልክን ስልጣንን ዘለካ ጎይታ ብየሱስ ሽም ክብሪ ንህበካ ኣለና። ንኻብ ዘይጠፍእ ዘርኢ ስለ ዝወለድካና ነመስግነካ ኣለና። ንስኻ እግዚኣብሔር ጎይታ ሰራዊት ኣቦ፣ እዚ መዓልቲ እዚ እውን ሓደ መዓልቲ ዕድመ ስለ ዝሃብካና፣ እዚ መዓልቲ እዚ ካባኻ ስለ ዝኾነልና ብየሱስ ሽም ነመስግነካ ኣለና። ራብ ናብ ዓይኒ ማይ ከም ትናፍቕ፣ ኣብ በረኻ እውን ጽምኢ ከም ዝሕዛ፣ ነፍስና ንቅዱስ መንፈስካ ትናፍቕ ኣላ። የሱስ ክርስቶስ። ሶሪ ቅዱሳን፣ እያ ክንቅጽል ኢና። እግዚኣብሔር ንሱ ዓቢ ስለ ዝኾነ ክብሪ ይግብኦ እዩ። ጎይታ ጉባኤና ሎማዓንቲ ንዓኻ ኣሕሊፍና ንህበካ። ሕጂ እውን ብኣኻ ኢና ንነብር፣ ብኣኻ ንወስወስ፣ ብኣኻ ኢና ዘለና። ኩሉ ሰናይ ጽቡቕ ውህበት ካብቲ ምምልላስ ጽላሎት ዘይብሉ ኣቦ ብርሃናት ከም ዝብል ሰናይ ምግባር ልማድካ እዩ። ስለ ሰናይካ ነመስግነካ፣ ስለ ጽቡቕ ግብርታትካ ነመስግነካ። ብሓቂ ንስኻ እግዚኣብሔር ሓይልና ስለ ዝኾንካ፣ ክብርና ስለ ዝኾንካ፣ ኩሉ ሰላምና ስለ ዝኾንካ ብሽም የሱስ ንባርኸካ። ነገር ኩሉ ክብሪ ይግብኣካ ስለ ዝኾነ፣ እዚ መዓልቲ እዚ እውን ንዓኻ ኣሕሊፍና ንህበካ። ኣብዚ ግዜ እዚ እግዚኣብሔር ጎይታ ሰራዊት ኣቦ ቃሉ ልኢኹ ፈወሶም፣ ካብ ጉድጓዶም ኣናገፎም ከም ዝብል፣ እቲ ህያው ዝኾነ ቃልካ ኣብዚ ጉባኤ እዚ ይመላለስ። ንእግዚኣብሔር ጎይታ ሰራዊት ኣቦ ምንጪ ጽባቐና ንስኻ ስለ ዝኾንካ፣ ምንጪ ሰላምና ንስኻ ስለ ዝኾንካ ብሽም የሱስ ንስምካ ንባርኾ ኣለና። ሕጂ ድማ እግዚኣብሔር ጎይታ ሰራዊት ኣቦ ኩሉ ዝግበር ዘበለ ፕሮግራምና ንስኻ ሕለፎ። ኩሉ ሰይጣናዊ ምኽሪ ዘበለ፣ ናይ ሰይጣን ሓሳብ ዘበለ ንጉባኤና ንተፈላለየ ጭንቕ ዝመጽእ ኩሉ ናይ ስልጣን ጸልማት ኣሰራርሓ ብየሱስ ክርስቶስ ስም ስልጣንን ዝተኣሰረ ይኹን። ንብጎይታ ብየሱስ ክርስቶስ ስም ስልጣንን ንኣስሮ ኣለና። እግዚኣብሔር ጎይታ ሰራዊት ኣቦ ኣብዚ ጉባኤ እዚ ክብርኻ ይገለጽ፣ ሓይልኻ ይገለጽ። እግዚኣብሔር ኣቦ ቃልካ ከይተኸልከለ ብሓቂ እግዚኣብሔር ኣቦ ይመላለስ። ብሽም የሱስ ክርስቶስ ኣገልግሎትና ንስኻ ሕለፎ። እዚ መዓልቲ ዘገልግሉና ብኹሉ ኣምልኾ፣ ብኹሉ ቃል እግዚኣብሔር ኣቦ ንስኻ ክትከብረሉ ንጽሊ ኣለና። ሕጂ እውን እግዚኣብሔር ብኣኻ ኢና ንነብር፣ ብኣኻ ኢና ንወሳወስ፣ ብኣኻ ኢና ዘለና እሞ ክብሪ ንዓኻ ይኹን። ብየሱስ ክርስቶስ ሕያው ሽም ነመስግነካ። ኣሜን። የሱስ ክርስቶስ ጎይታ እዩ። ቃል እግዚኣብሔር እንታይ ዝብል? የሱስ ክርስቶስ ትማልን ሎምን ንዘላለም ንሱ እዩ ዝብል። ትማሊ ተኣምር ዝገበረ ጎይታ ሕጂ እውን ንሱ እዩ፣ ኣይተለወጠን። ክብሪ ንእግዚኣብሔር ኣምላኽና ይኹን። ኣነ ድሓስበልኩም ሓሳብሲ ይፈልጦ እየ፣ መፈጸምታን ተስፋን ክገብረሉስ ሓሳብ ደሓን እምበር ሓሳብ ክፉእ ኣይኮነን። እግዚኣብሔር ድሓስበልካ ዝሓስበልኪ ሓሳብ ሰናይ እዩ። ጥራይ ሓሲቡ ዘይኮነ ስቕ ዝብልሲ መፈጸምታ ይገብረሉ እዩ። ነቲ ተስፋ ይገብረሉ፣ መፈጸምታ ድማ ይገብረሉ እዩ። እግዚኣብሔር ኣምላኽ ሓሳቡ ልዕልና ሰናይ። ክብሪ ንእግዚኣብሔር ኣምላኽና ይኹን። እዚ ኤሪ ባይብል ናይ ሰንበት ፕሮግራምና እዩ። ሕጂ ድማ ናብቲ ዝቕጽል ክንከይድ ኢና። ምስ ሓፍትና ራህዋ ኮይንና ንእግዚኣብሔር ኣምላኽና ክነመስግኖ ኢና። ማይክ ፍሪ ራህዋ። ሰላም ንዓኹም። ከመይ ውዒልኩም? ይስማዕ ዶ ይህሉ ድምፀይ? ያ፣ ይስማዕ ኣለኹ። እግዚኣብሔር ይመስገን። እግዚኣብሔር ይመስገን። ኣምላኽ ይባርኽካ። ኣሜን። ሃሌሉያ። ካብ ሓንሳብ ኮይና ንእግዚኣብሔር ስለ ምሕረቱ፣ ስለ ዓብዪ ምዃኑ፣ ስለ ሳህሉ፣ ስለቲ ዘይውዳእ ኣባና ዘለዎ ዓብዪ ሰናይን ምኽርን ከነመስግኖ ኢና። ሃሌሉያ። ጥራሽ ዘይጠፋእናስ እግዚኣብሔር ካብ ምሕረትካ እዩ እሞ እግዚኣብሔር ሕጂ እውን ንዓኻ ብኣምልኾ ኣብ ቅድሜኻ ንቐርብ ኣለና። ኣሜን። እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እዩ እዩ ዝብል ቃሉ። ሃሌሉያ። ስለ ምሕረቱ ከነመስግኖ ኢና። እግዚኣብሔር ይባረኽ። ኩላህና ብሓሳብ ኮይንና ምሕረትካ ይበዚሕለይ ክንብሎ ኢና። ሃሌሉያ። ምሕረትካ እንድዩ በዚሑለይ፣ ኣይ ካብ ሓይለይ ክእለተይ፣ ብሰላም ኣብዚ ምብጽሐይ ካባኻዩ፣ ካባኻዩ፣ ካባኻ ኣምላኸይ። ምሕረትካ እንድዩ በዚሑለይ፣ ኣይ ካብ ሓይለይ ክእለተይ፣ ብሰላም ኣብዚ ምብጽሐይ ካባኻዩ፣ ካባኻዩ፣ ካባኻ ኣምላኸይ። ንስኻ ተዘይትረድኣኒ ኣብቲ ከቢድ እዋን፣ ከመይ ኢለ ኣብዚ ክበጽሕ፣ ከምዚ ኢለ ደው ኣይምበልኩን። ምእማኑ የሸግረኒ ዝሓለፍክዎ መስገደል፣ ግዳመይ ሳላኻ ግና ክኢለ ትዘይክኣል። ክጽልምተኒ ብርሃነይ ኔርካ፣ ወትሩ ካብ ጎነይ ከይተፈለኻ፣ ሓብሒብካኒ ከይተሓለልካ፣ ሓብሒብካኒ ከይተሓለልካ። ከመስግነካየ ዘላለም፣ ከመስግነካየ ዘላለም። ከማኻ፣ ከማኻስ ሓደ እኮ የለን። ከማኻ፣ ከማኻስ ሓደ እኮ የለን። እግዚኣብሔር ግዳመይ ኢኻ፣ ናይ ዘለኣለም ኣድራሻይ ኢኻ። ኩሉ ኣብ ኩሉ ኬንካኒ ኣመስግነካ። እሞ ዝተረፈ ዘመነይ ክግዝኣካ፣ ኩሉ ኣብ ኩሉ ኬንካኒ ከመስግነካ። እሞ ዝተረፈ ዘመነይ ክግዝኣካ፣ ኣይ ገዳመይ ኢኻ፣ ንስኻስ ገዳመይ ኢኻ፣ ገዳመይ ኢኻ፣ ኣቦ ናተይ ገዳመይ ኢኻ። ምሕረትካ እንድዩ በዚሑለይ፣ ኣይ ካብ ሓይለይ ክእለተይ ብሰላም ኣብዚ ምብጽሐይ ካባኻዩ፣ ካባኻ እንድዩ፣ ካባኻ ኣምላኸይ። ምሕረትካ እንድዩ በዚሑለይ፣ ኣይ ካብ ሓይለይ ክእለተይ ብሰላም ኣብዚ ምብጽሐይ ካባኻዩ፣ ካባኻዩ፣ ካባኻ ኣምላኸይ። ንስኻ ተዘይትረድኣኒ ኣብቲ ከቢድ እዋን ከመይ ኢለ ኣብዚ ክበጽሕ፣ ከምዚ ኢለ ደው ኣይምበልኩን። ምእማኑ የሸግረኒ ዝሓለፍክዎ መስገደል፣ ግዳመይ ሳላኻ ግና ክኢለ ዘይክኣል። ክጽልምተኒ ብርሃነይ ኔርካ፣ ወትሩ ካብ ጎነይ ከይተፈለኻ፣ ሓብሒብካኒ ከይተሓለልካ፣ ሓንጊርካኒ ከይተሓለልካ። ከመስግነካየ ዘላለም፣ ከመስግነካየ ዘላለም። ከማኻ፣ ከማኻስ ሓደ እኮ የለን። ከማኻ ኢየሱሰይ፣ ከማኻስ ሓደ እኮ የለን። እግዚኣብሔር ቀዳመይኻ፣ ናይ ዘለኣለም ኣድራሻይኻ፣ ኩሉ ኣብ ኩሉ ኮንካኒ ከመስግነካ፣ እሞ ዝተረፈ ዘመነይ ክግዝኣካ፣ ኩሉ ኣብ ኩሉ ኮንካኒ ኣመስግነካ፣ እሞ ዝተረፈ ዘመነይ እግዝኣካ። ኣይ ገዳመይኻ፣ ንስኻስ ገዳመይኻ፣ ገዳመይኻ፣ ኣቦ ናተይ ገዳመይኻ፣ ከመስግነካየ ዘላለም፣ ከመስግነካየ ዘላለም። ከማኻ፣ ከማኻስ ሓደ እኮ የለን። ከማኻ፣ ከማኻስ ሓደ እኮ የለን። እግዚኣብሔር ቀዳመይኻ፣ ናይ ዘለኣለም ኣድራሻይኻ፣ ኩሉ ኣብ ኩሉ ኮንካኒ ኣመስግነካ፣ እሞ ዝተረፈ ዘመነይ እግዝኣካ፣ ኩሉ ኣብ ኩሉ ኮንካኒ ኣመስግነካ፣ እሞ ዝተረፈ ዘመነይ እግዝኣካ። ኣይ ገዳመይኻ፣ ንስኻስ ገዳመይኻ፣ ገዳመይኻ፣ ኣቦ ናተይ ገዳመይኻ። ኣገሪሙኒ ብዝሒ ምሕረትካ፣ ባህ እንዳበለኒ ያቱ መደስካ። ኣገሪሙኒ ብዝሒ ምሕረትካ፣ መስዋእተይ ሒዘ ያቱ መደስካ። ብምንታይ ምግላጽ፣ ብምንታይ ቋንቋ ብምንታይ ቋንቋ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ስራሕካ፣ ክገልጾ ውዕለትካ፣ ክገልጾ ውዕለትካ፣ ክገልጾ ውዕለትካ፣ ክገልጾ ውዕለትካ። ኣገሪሙኒ ብዝሒ ምሕረትካ፣ ባህ እንዳበለኒ ያቱ መረስካ። ኣገሪሙኒ ብዝሒ ምሕረትካ፣ መስዋዕተይ ሒዘ ይቐርብ ናባኻ። ብምንታይ ምግላጽ፣ ብምንታይ ቋንቋ፣ ብምንታይ ግለጽ፣ ብምንታይ ቋንቋ ክገልጾ ምሕረትካ፣ ክገልጾ ምሕረትካ፣ ክገልጾ ምሕረትካ፣ ክገልጾ ምሕረትካ፣ ክገልጾ ሰናይካ፣ ክገልጾ ሰናይካ፣ ክገልጾ ሰናይካ፣ ክገልጾ ምሕረትካ፣ ክገልጾ ፍቕርኻ፣ ክገልጾ ፍቕርኻ፣ ክገልጾ ፍቕርኻ፣ ክገልጾ ፍቕርኻ፣ ክገልጾ ለውሃትካ፣ ክገልጾ ለውሃትካ፣ ክገልጾ ለውሃትካ፣ ክገልጾ ለውሃትካ፣ ክገልጾ ምሕረትካ፣ ክገልጾ ምሕረትካ፣ ክገልጾ ሰናይካ፣ ክገልጾ ሰናይካ። ኦ ኢየሱስ፣ ሃሌሉያ። እግዚኣብሔር ይባርኽኩም፣ ተባረኹ። ሚክ ፍሪ። ጌታ የሱስ ይባርኪ ራህዋ ሓፍትና። ኣሜን። እግዚኣብሔር መሊሱ ይባርኪ፣ ጸግኡ ሞገሱ ልዕሌኺ ይብዛሕ ብሽም የሱስ ክርስቶስ። ተባረኺ። ክብሪ ንእግዚኣብሔር ኣምላኽና ይኹን። የሱስ ክርስቶስ ሕጂ እውን ንሱ ጎይታ እዩ። በቃ እታ ሓፍትና ክትዝምሮ ጸንሐት ብብዝሒ ምሕረቱን ጸግኡን ኢና ዘለና። ጥራሽ ዘይጠፋእና ሳላ ጸጋኻን ምሕረትካን ይብል። እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እዩ። ኣመስግንዎ ድማ ይብለና። ክብሪ ንእግዚኣብሔር ኣምላኽና ይኹን። ምስጋና ይግብኦ እግዚኣብሔር፣ ኣምልኾ ይግብኦ እግዚኣብሔር ስለ ምሕረቱን ጸግኡን፣ ከምኡውን ስለ ኣምላኽነቱ፣ ስለ ተበጃውነቱ፣ ስለ ሰናይነቱ እግዚኣብሔር ክብሪ ይግብኦ እዩ። ሃሌሉያ። የሱስ ክርስቶስ ሰናይ ገይሩ፣ የሱስ ክርስቶስ ሰናይ ይገብር ኣሎ። የሱስ ክርስቶስ ሰናይ ክገብር እዩ። ጎይታ የሱስ ሰናይ። ክብሪ ንስሙ ይኹን። ክብሪ ንእግዚኣብሔር ኣምላኽና ይኹን። ሃሌሉያ። እግዚኣብሔር ሰናይ እዩ። እቲ ዝቕጽል ክንከይድ ኢና። እዚ ናይ ሰንበት ፕሮግራምና፣ ኤረ ባይብል ናይ ሰንበት ፕሮግራምና እዩ። ናብቲ ዝቕጽል ክንከይድ ኢና። ኣባ ሃብተ። ንእግዚኣብሔር ሽም ዝተባረኸ ይኹን። ኣሜን። ክብሪ ኩሉ ንእግዚኣብሔር ይኹን። ኣሜን። ብጸሎት ክንባረኽ ጸኒሕና፣ ብመዝሙር ክንባረኽ ጸኒሕና። ጃ እግዚኣብሔር ብቃሉ ክባርኸና እዩ። እግዚኣብሔር ዝሰኣኖ የለን። ናይ እግዚኣብሔር ሽም ይባረኽ። እዚ ሰሙናዊ ናይ መጽሓፍ ቅዱስ ትምህርቲ ናይ ኤሪ ባይብል ኣካዳሚ ትምህርቲ ቤት እዩ። መጽሓፍ ቅዱስ ቤት ትምህርቲ እዩ። ካብ ሰርቲፊኬት ጀሚሩ ስጋብ ዲግሪ ፕሮግራም መደብ ተገይሩሉ ዘሎ ብዛዕበየ ዩኒቨርሲቲ ኣብ ኣሜሪካ ትርከብ ብሕብረት ብሓንሳእ ኮይኑ ዘገልግል ቤት ትምህርቲ እዩ። ብዙሓት ተምሃሮ ኣለዉ። ዘይተመዝገብኩም እንድሕር ኣለኹም ተመዝጊብኩም ትምሃሩ ትኽእሉ ኢኹም። ናይ እግዚኣብሔር ሽም ዝተባረኸ ይኹን። ብሓንሳእ ኮይንና ክንጽሊ ኢና እሞ ሰሙን ምሉእ እግዚኣብሔር ሓልዩ ናብ ሰዓት ዝብጽሕና። ሕጂ ኸኣኒ ንእግዚኣብሔር ኣምላኽና ከነመስግኖን ክንባርኾን ብድሕሪኡ ዕዮ መንፈስ ቅዱስ ኣብ ኣመንትን ኣብ ዘይኣመንትን ከመይ ከም ዝኾነ ክንርኢ ኢና። ናይ ድሕነት ትምህርቲ፣ ኢንፋክት እዚ እቲ መደበኛ ትምህርቲ ዘይኮነስ ሎም መዓልቲ ፍሉይ ዝበለ ማለት ከም ናይ ድሕነት ትምህርትን ከም ናይ ስብከትን ጌርና ኢና ነተሓላልፎ። ናይ እግዚኣብሔር ሽም ይባረኽ። ብሓንሳእ ኮይንና ክንጽሊ ኢና። እግዚኣብሔር ኣቦ ነመስግነካን ነኽብረካን ንውድሰካን ኣለና። ብምሕረት ብፍቕሪ ብለውሃት ሃብታም ስለ ዝኾንካ፣ ጸጋኻ ኣብዚሕካ ናብዛ ዕለት እዚኣ ስለ ዘብጻሕካና፣ ሓለዋኻ ምሕረትካ ስለ ዘይተፈለየና ተመስገን። ካብቲ ቅዱስ መንፈስካ ዝተላዕለ እዩ እግዚኣብሔር ኣምላኽ ኩሉ ነገር ዝኾነልና ዘሎ እሞ ንባርኸካን ነመስግነካን ኣለና። ኣጆኻ እግዚኣብሔር ኣምላኽ ህያው ዝኾነ ቃልካ ክነተሓላልፍ ከለና ኩላህና ኣእምሮና ከፊትና ክነስተውዕሎ ክንክእል፣ ኣስተውዒልና ኸዓ እግዚኣብሔር ኣምላኸይ ክንጥቀመሉ ክንክእል ብጎይታ ብየሱስ ክርስቶስ ሽም ግዜና ኩሉ ንዓኻ ኣሕሊፍና ንህበካ ኣለና። ከባቢና ኩሉ ንዓኻ ኣሕሊፍና ንህበካ ኣለና። እግዚኣብሔር ኣምላኽ ኣየራት ኩሉ ትቆጻጸር ንስኻ ኢኻ። ናይ ጸላኢ ስራሕ ኩሉ ነዚ ፕሮግራም ዝቀናቐን ዝኾነ ዓይነት ናይ ጸልማት ሓይልታት ስራሕ ብሽም የሱስ ስርሖም ኩሉ ዝፈረሰ ይኹን። እግዚኣብሔር ጎይታ ሰራዊት ዝሓመመ ክፍወስ፣ ዝጸምአ ካብዚ ቃልካ ክሰቲ፣ ዝጸናናዕ እግዚኣብሔር ኣምላኽ ንስኻ ከተጸናንዖን ሰላምካ ክትህቦን በዚ ሰዓት እዚ ንጽሊ ኣለና። ተረፈ ግዜና ኩሉ ባረኽ። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ናይ እግዚኣብሔር ሽም ዝተባረኸ ይኹን። ዕዮ መንፈስ ቅዱስ ኣብ ኣመንትን ኣብ ዘይኣመንትን፣ መንፈስ ቅዱስ ኣብ ኩሉ ይዓዪ እዩ። ከም መእተዊ ጌርና ንሪኦ። መንፈስ ቅዱስ ነቶም ዘይኣመንቲ ብሓጢኣቶምን ብጽድቂ ክርስቶስን ንኽፈርዶም፣ ንኸእምኖም ብኣና ብኣመንቲ ኣቢሉ ኣብ ልብቶም ዘይኣመንቲ ይዓዪ። ማለት ንስኻትኩምን ኣነን ኢና ንበጽሖም ነቶም ዘይኣመንቲ። ንስኻትኩምን ኣነን ኢና ንበጽሖም። መንፈስ ቅዱስ ነቲ ገበነኛ ዘይኣምን ነዚ ኣገልግሎት እዚ ገይሩ በዞም ብኣይን ብኣኻትኩምን ኣቢሉ ማለት እዩ፣ መንፈሱ ገይሩ ነቲ ናብ ድሕነት ንኸምጽኦም ባዕሉ ይፍጽሞ ማለት እዩ። መንፈስ ቅዱስ ኣብ ነፍሲ ወከፍ ኣመንቲ ብምንባር ክርስትያናዊ ህይወት ንኽነብሩ ከዓ ይገብሮም። እዚ ናይ መንፈስ ቅዱስ ሓደ ተግባር እዩ። ብጽድቅን ብእሙን ህይወትን ንኽነብሩ ድማ የኽእሎምን ይሕግዞምን። መንፈስ ቅዱስ ብፍላይ ኣብ ግዜ ፈተና ከም መጸናንዒ ጰራቅሊጦስ ኮይኑ ምስኣቶም ኮይኑ ይዓዪ፣ ምስቶም ኣመንቱ። ብዘይ ናይ መንፈስ ቅዱስ ሓይሊ ክንንቀሳቐስ ኣይንኽእልን ኢና። ቤተ ክርስቲያን ሓይሊ ናይ መንፈስ ቅዱስ ተዘይብላ ከንቱ እያ፣ ዋጋ ዘይብሉ እዩ፣ ድኻም እዩ ዝኸውን። መንፈስ ቅዱስ ዘይብሉ ስብከት ድኻም እዩ ዝኸውን። መንፈስ ቅዱስ ዘይብሉ ኣገልግሎት ድኻም እዩ ዝኸውን። ኩሉ ከንቱ እዩ። ብዘይ መንፈስ ቅዱስ ምንቅስቃስ ኣብ ከንቱ ደድሕሪ ንፋስ ምጉያይ እዩ፣ ውጽኢት ዘይብሉ እዩ። ስለዚ ንመንፈስ ቅዱስ ብጣዕሚ ከነተኩረሉን ክንእዘዞን ክንሰምዖን ኣድላይ እዩ። ስለዚ ኣቐዲምና ኣብ መጽሓፍ ቅዱስ ብዛዕባ እቲ ጴጥሮስን ቆርኔሌዎስን ኣብ ቂሳርያ ዘጋጠመ ነገር ስራሕ ናይ መንፈስ ቅዱስ ክንርኢ እፈቱ። ኩላህና ከም ንፈልጦ ኣብ መንጎ ቆርኔሌዎስ፣ እዚ ሓለቓ ሚእቲ ጣልያናዊ እዩ፣ ሰናይ ግብሪ ዝገብር እዩ፣ ኣብ ቂሳርያ እዩ ዝነብር። ጴጥሮስ ግን ኣብ ዮጴ ስለ ዝነበረ ኣጋጣሚ በቲ ሰዓት እቲ ናይ እግዚኣብሔር መልኣኽ ኣብ ቆርኔሌዎስ መጺኡ ሰባት ክልእኽ ኣዛዚ ስለ ዝኾነ ሰባት ልኢኹ ንጴጥሮስ ከምጽኦ እሞ ብመንፈስ ቅዱስ ከመይ ገይሩ ከም ዘነቓቕሖ እግዚኣብሔር ባዕሉ ስለ ዝፈልጥ፣ ኣብዚ ከምዚ ቦታ ዘሎ ሰብ ርኢኽካ ናብ ገዛኻ ኣምጽኣዮ ኢሉ ክልእኾ ከሎ ንርኢ። እዚ ናይ መንፈስ ቅዱስ ስራሕ ኣብ ኣህዛብ ከመይ ገይሩ ከም ዝሰርሕ ክንርኢ ከለና እዩ። ኣብ ዮሃንስ 9:31 ክንርኢ ከለና ንኣምላኽ ዝፈርህ ፍቓዱ እውን ዝገብር እንተሎ ንዕኡ ይሰምዖ እምበር ኣምላኽ ንሓጥኣን ከም ዘይሰምዖም ንፈልጥ ኢና ኢልዎ። እቲ ዕዉር ዝነበረ ደሓር ዓይኑ ምስ ኣብርሃሉ ጎይታ የሱስ ክርስቶስ መን እዩ ዓይንኻ ኣብሪሁልካ እንዳበሉ 10 ሻዕ እንዳደጋገሙ ክሓትዎ ከለዉ እንተነገሮም ምንም ክኣምኑ ስለ ዘይከኣሉ ወይ ከዓ ክቕበልዎ ስለ ዘይከኣሉ ኣብ መጨረሻ ግን እንታይ ኢልዎም? እቲ ንኣምላኽ ዝፈርህ ፍቓዱ እውን ዝገብር ሰብ ንሱ ድላዩ ክገብር ይኽእል እዩ፣ እግዚኣብሔር ከዓ ክሰምዖ ይኽእል እዩ። ንኣምላኽ ዘይፈርሕ ሓጢኣተኛ ሰብ ግን እግዚኣብሔር ኣይሰምዖን እዩ፣ እዚ እፈልጥ ኢሉ እታ ትኽክል መልሲ ክህቦም ከሎ ንርኢ። ስለዚ መንፈስ ቅዱስ ኣብ ኣመንቲ ክዓዪ እንከሎ ኣብ ግብሪ ሃዋርያት ምዕራፍ 10 ብዛዕባ እዚ ናይ ቆርኔሌዎስ ዘልዓልኩኩም ኩላ ብምልእታ ከተንብብዋ ትኽእሉ ኢኹም። ግብሪ ሃዋርያት ምዕራፍ 10 ወረ ናይ ጴጥሮስን ናይ ቆርኔሌዎስን ናብ እቶም ኣብ ኢየሩሳሌም ዝነበሩ ኣቦታት ክርስትያን ምስ ተሰምዐ፣ ማለት ጴጥሮስ እንዳ ቆርኔሌዎስ ከይዱ ከም ዝጸለየ ኣብኡ ከም ዝኸደ ወረ ስለ ዝበጽሖም፣ ንምንታይ እዚ ነገር እዚ ከም ዝገበረ ሕቶ ከም ዝመጾ ኣጸቢቑ ተረዲእዎ ነይሩ ጴጥሮስ ማለት እዩ። ስለዚ ጴጥሮስ ናይ መጀመርታ ጸብጻብ ክህብ ናብ ኢየሩሳሌም ተመሊሱ ከይዱ። ጴጥሮስ ኣይሁዳዊ እዩ፣ ጩ ዝበለ ኣይሁዳዊ እዩ። ልክዕ ከምቶም ኣብ ኢየሩሳሌም ዝነበሩ ኣቦታት፣ ንሳቶም እውን ኣይሁዳውያን እዮም፣ መራሕቲ ናይ ቤተክርስትያን። ስለዚ ነዚ ኣብ ኣህዛብ ብዛዕባ ዝኾነ ነገር መግለጺ ክህበሉ ከም ዘድልዮ ተረዲእዎ ነይሩ። ምኽንያቱ ሓደ ኣይሁዳዊ እንዳ ኣህዛብ ኣትዩ ተባሂሉ እንዲ ወረ ከይዱ፣ ስለዚ ንምንታይ ኣብቲ እንዳ ኣህዛብ ከም ዝኣተወ፣ ንምንታይ ከዓ ምስኣቶም ከም ዝበልዐ፣ ምንታይ ኣብኣቶም ኣትዩ ዕርክነት ከም ዝፈጠረ ጸብጻብ ክህበሉ ከም ዘለዎ፣ እቲ ዘይግቡእ ስራሕ ከም ዝገበረ ክሲ እዮም ኣምጺኦምሉ። ኣህዛብ ኣብ ቅድሚ ኣይሁዳውያን ካብቲ ኪዳን ናይ እግዚኣብሔር ወጻኢ እዮም። ከምቲ ብዝሓለፈ ሰንበት ተምሃርናዮ ኣብ ኤፌሶን ምዕራፍ 2 ተሪኢና ነርና። ኣብ መንጎ ኣህዛብን ኣብ መንጎ ኣይሁዳውያንን ዝነበረ ጋግ ርኢናዮ ነርና። ኣይሁዳውያን እግዚኣብሔር ናህና እዩ፣ ንዓና ጥራሕ እዮም ጥራሕ ዝብሉ ነይሮም። ኣብቲ ቤት መቕደስ እውን ቀጽርታት ከም ዝነበሮ ርኢና ነርና። ኣብቲ ቅድስተ ቅዱሳን፣ ብድሕሪኡ ኸዓ ቅድስተ ዝበሃል፣ ብድሕሪኡ ኸዓ ካልእ ቀጽሪ፣ ብድሕሪኡ እውን ካልእ ቀጽሪ። እቶም ኣህዛብ ናብቲ ቤተክርስትያን ውሽጢ ቤተ መቕደስ ኣይኣትዉን እዮም። ቀጽሪ ኣለዎ። እንድሕሪ ካብቲ ቀጽሪ፣ ካብቲ ሓጹር ወይ ከኣ ካብቲ ዶብ እንድሕሪ ሓሊፎም ይቕተሉ ማለት፣ ኣርኪሶሞ ስለ ዝኾኑ፣ ስለ ዘርከስዎ ነቲ ቤተክርስትያን ይቕተሉ ነይሮም ማለት እዩ። ስለዚ ኣብ መንጎ ኣይሁድን ኣብ መንጎ ኣህዛብን ዓብዪ ዓብዪ ፍልልይ ነይሩ ማለት እዩ። ብኣይሁድ ኣህዛብ ፍንፉናት እዮም፣ ርኹሳት እዮም ነይሮም በቲ ግዜ እቲ። ስለዚ ጴጥሮስ፣ ነዚ እዩ ንጴጥሮስ ከሲሶሞ ዘለዉ። እንዳ ቆርኔሌዎስ ከመይ ገይሩ ኣትዩ፣ እንዳ ሓደ ጣልያናዊ ኣዛዚ ናይ ጦር ንምንታይ ኣትዩ ኢሎም ሪፖርት ከምጽእ እዩ ተጸዊዑ ትኸይድ ዘሎ ንኢየሩሳሌም። ስለዚ ጴጥሮስ ምስ መጸ፣ ናብ ዘይተገርዙ ሰባት ኬድካ ምሳታቶም እውን በሊዕካ ኢሎም ነቒፎሞ። እቲ ብዛዕባ ናይ ምግቢ ምብላዕን ምስታይን ዘይኮነሲ፣ ምስ ኣህዛብ ምሕዝነት ምፍጣሩ ማለቶም እዮም። ምሕዝነት ጌርካ ምስቶም ኣህዛብ ክንቀርቦም ዘይብልና፣ ክንፍንፍኖም ዘለና፣ ኣብ ጥቕኦም ክንቀርብ ዘይብልና፣ ምስኣቶም ምሕዝነት ፈጢርካ ኢሉ። ንሱ ግን ንመንፈስ ቅዱስ እዩ ዝእዘዝ ዘሎ። ጴጥሮስ ግን እንታይ ከም ዘጋጠሞ ገሊጹ፣ ብዛዕባ እቶም ዝረኣዮም ፍንፉናት ዝኾኑ እንስሳታት፣ እታ ግብሪ ሃዋርያት ምዕራፍ 10 ብምልእታ እንድሕር ኣንቢብናያ፣ ኩሉ ክርድኣና እዩ። ነቲ ብራእይ ዘርኣዮ እግዚኣብሔር መንፈስ ቅዱስ፣ እቶም ፍንፉናት እንስሳታት ተሲኡ ንኽበልዕ ኣምላኽ ከም ዝነገሮ ኣዘንቲውሎም ማለት እዩ። ግብሪ ሃዋርያት 14 ክንርኢ ከለና፣ ጴጥሮስ ግና፣ "ጎይታይ፣ ርኹስን ዘፈንፍንን ዘበለ እኳ በሊዐ ኣይፈልጥን እየ እሞ ኣይከውንን እዩ" ኢሉ መልሲ ክህቦ ከሎ ንኣምላኽ ንርኢ። ከም ብሓድሽ ድማ ካልኣይ ግዜ እዚ ነገር እዚ እቲኦም ፍንፉናት ዝኾኑ እንስሳ ንኽበልዕ ምስ ለኣኸሉ፣ እግዚኣብሔር ሓደ መልሲ ክህቦ ከሎ ንሪኦ። ሰለስተ ሻዕ ኣመላሊሱ ምስ ረኣዮ፣ "ኣይበልዕን እየ" ምስ በለ፣ "እዚ ፍንፉን እዩ ብኣይ" ምስ በለ፣ እግዚኣብሔር ነቲ ኣምላኽ ዘንጽሆ "ንስኻ ኣይተርክሶ" ዝብል ድምፂ መጺእዎ ማለት እዩ። እዚ ሰለስተ፣ እዚ ኣተኪሩ ምእንቲ ክገብረሉ ከስተውዕሎ ከዓኒ ሰለስተ ሻዕ እዩ ተደጋጊሙሉ። ጎይታ ፍንፉናት እንስሳ ከርእዮ ኢሉ ዘይኮነስ፣ ብዛዕባ መንፈስ ቅዱስ ምብጻሕ ንሰባት፣ ንኣህዛብ ክበጽሖም ከሎ መንፈስ ቅዱስ ምልክት እዩ ነይሩ ንዕኡ። ድሕሪኡ መንፈስ ቅዱስ ንጴጥሮስ ምስቶም ልኡኻት ናብ ቤት ቆርኔሌዎስ ክኸይድ ከም ዝነገሮ ኣስተውዒሉ ማለት እዩ። ኣብ ቤት ቆርኔሌዎስ ከዓኒ ኣትዩ ስብከት ከስምዕ ጀሚሩ። ኣብ ግብሪ ሃዋርያት ምዕራፍ 10 ካብ 34 ስጋዕ 44 ክንርኢ ከለና፣ ቁሩብ ካብቲ ኣብቲ መወዳእታ ኣከባቢ 42 ከምዚ ይብል፣ "ኣምላኽ እውን ንህያዋንን ንምዉታንን ፈራዲ ክኸውን ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና።" ቃል ይህቦም እዩ ዘሎ፣ ነቲኦም ዝሓትዎ ዘለዉ ናይ እምነት ኣቦታት እዩ፣ ነቶም ሃዋርያት እዩ ዝነግሮም ዘሎ። ብኡ ዝኣምን ዘበለ ብስሙ ሕድገት ሓጢኣት ከም ዝረኸበ ኩሎም ነቢያት ይምስክሩሉ ኣለዉ። ጴጥሮስ ግና፣ ገና እዚ ቃል እዚ ክዛረብ ከሎ፣ ኣብቶም ነቲ ቃል ዝሰምዑ ኩላቶም መንፈስ ቅዱስ ወረደ። ርእዩ ኣለኹም? ቃል ኣምላኽ እንዳተዛረበ ከሎ፣ እንዳሰበኸ ከሎ፣ እቶም ኣብቲ እንዳ ቆርኔሌዎስ ዝነበሩ ኩሎም ኣህዛብ ብዙሓት ዕዱማት ስለ ዝነበሩ፣ እንዳገለጸሎም ከሎ፣ ቃል ኣምላኽ እንዳተዛረበ ከሎ፣ ኩሎም ብመንፈስ ቅዱስ ተመሊኦም ማለት እዩ። ኣብቲ ገዛ ዝነበሩ ኩሎም መንፈስ ቅዱስ ተመሊኦም። ናይ እግዚኣብሔር ሽም ይባረኽ። እግዚኣብሔር ሌላን ጉሌላን የብሉን። ኣብ ኣህዛብ መንፈስ ቅዱስ ክወርድ ከሎ ርእዩ። ምኽንያቱ እዚኦም ኣይሁዳውያን ብዙሕ እዩ ፍልልይ ነይርዎም። እግዚኣብሔር ምሳና ጥራሕ እዩ ዝሰርሕ፣ ኣብ ኣህዛብ ኣይሰርሕን እዩ እንዳበሉ እዮም ዝካወኑ ነይሮም። ሕጂ ግን ብቆርኔሌዎስ ኣቢሉ ክጅምር እንከሎ፣ ጴጥሮስ ንሰማዕቱ ከም ኣብ ቦትኡ፣ ኣብቲ ናቱ ቦታ ኣቐሚጡ እዩ ዝነግሮም ነይሩ። ማለት ሲ፣ እዚ ነገር እዚ ንስኻትኩም ኣጋጢሙኩም ነይሩ እንተዝኸውን ሲ፣ ንስኻትኩም እኮ ከምቲ ኣነ ዝገበርክዎ ኢኹም ትገብሩ እምበሪ፣ ንመንፈስ ቅዱስ ኣይእዘዘካን እየ ከም ዘይትብልዎ ሲ ይፈልጥ እየ ኢሉ መልሲ ክህቦም ከሎ ንርኢ። እዚ ኩሉ መምርሒ ኣምላኽ እዩ ሂቡኒ ክብል ከሎ ንርኢ። ኣምላኽ ዝገለጸለይ እየ ዝገበርኩ ኢሉ ናብ እንዳ ኣህዛብ ብስቕ ኢለ ኣይኮንኩን ከይደ፣ እግዚኣብሔር ብዝሃበኒ ምርሒት እየ ከይደ ክብል ከሎ ንርኢ። ኣብዚ ንዓና እውን ዝምህረና ዓብዪ ነገር ኣሎ። ሌላን ጉሌላን ክንገብር፣ እዚ ከምዚ እዩ፣ እዚ ከምዚ እዩ፣ እቲ ካብቲ ሃይማኖት እቲ እዩ፣ እቲ ካብቲ ሃይማኖት እቲ እዩ እንዳበልና ከነወዳድር ዘይብልና ዘይኮነሲ፣ ክንምስክር ጥራሕ እዩ እቲ ናብ ውሽጥና ዘሎ ናይ እግዚኣብሔር መንፈስ ዘተባብዓና ኩሉ ግዜ። ጴጥሮስ ንጹር ዝኾነ መምርሒ ካብ ጎይታ ተቐቢሉ እዩ፣ ነቲ ትእዛዝ ኣኽቢሩ ኸዓ ኣተግቢርዎ። ንሕና ኸዓ ንመንፈስ ቅዱስ ኣብ ውሽጥና ኮይኑ ዝዛረበና ክንሰምዖን ክንእዘዞን ክንትግብሮን እዚ ሓላፍነት ናትና እዩ። ጽን ኢልና ንሰምዖ ዲና ንውሽጥና? ኣባግዐይ ድምፀይ ይሰምዓ እዩ ዝብል ቃል። ንሰምዖ ዲና ንእግዚኣብሔር ወይስ ብስጋዊ እንዳተመራሕና ብስምዒት እንዳተመራሕና ኢና ንኸይድ? ብስጋ እንዳተመራሕካ ወረቐት ተዓደልካ እንታይ ዋጋ ኣለዎ? ዋጋ የብሉን። ብምርሒት ኸይድካ ክትዕድል ከለኻ፣ ብመንፈስ ኮይንካ ክትዕድል ከለኻ ዓብዪ ረብሓ ኣለዎ። ብዙሓት ከዓኒ ናብ ጎይታ ተምጽእ ማለት እዩ። ስለዚ ሃዋርያ ጴጥሮስ ኣስዕብ ኣቢሉ ብዛዕባ እታ ብክርስቶስ ትድሕነላ መንገዲ ክዛረቦም ከሎ፣ መንፈስ ቅዱስ ልክዕ ከምቶም ኣብ መዓልቲ ጴንተኮስቴ ብ50፣ ኣብ ምዕራፍ 2 ናይ ግብሪ ሃዋርያት ንርእዮ ዝነበሩ ኣይሁድ፣ ኣብ ልዕሊ እዞም ኣህዛብ ከዓኒ መንፈስ ቅዱስ ወሪዱ። ከምቲ ብጴንተኮስቴ መዓልቲ መንፈስ ቅዱስ ዝወረደ፣ ኣብ እንዳ ቆርኔሌዎስ ከዓ እዚ መንፈስ ቅዱስ እዚ ወሪዱ እዩ ዝብሎም ዘሎ። እግዚኣብሔር እዩ ዝሰርሕ ዘሎ። ጎይታ እዩ ከዓ ዝገብሮ ዘሎ እምበሪ ኣነ ኣይኮንኩን እዩ። ንሕና እውን እንተኾንና ከምቲ ንዓና ብጎይታ ኢየሱስ ክርስቶስ ክንኣምን ከለና መጀመርያ ዝሃበና ህያብ፣ ነዞም ኣህዛብ እዚኣቶም እውን መንፈሱ እንተሃቦም፣ ኣነ መን እየ እሞ ኣብ መንገዲ ኣምላኽ ደው ኢለ ነዚ ነገር እዚ ክኽልክሎምሲ መን እየ ኣነ ክብል ከሎ ንርእዮ። ኣብ ግብሪ ሃዋርያት ምዕራፍ 10 ጥቕሲ 47 ጴጥሮስ እንታይ ይብል? እዚኣቶምስ ከማና መንፈስ ቅዱስ ካብ ተቐበሉ ከይጥመቑ ማይ ክኽልክሎም ዝኽእል ደኣ መን እዩ ኢሉ ክምልሰሎም ከሎ ብዘገርም ቃል ገይሩ መልሲ ክህቦም ከሎ ንርኢ። ናይ እግዚኣብሔር ሽም ይባረኽ። መንፈስ ቅዱስ ኣብቲ ጴጥሮስ ዝጸሓፎ ጸብጻብ ኣነጺሩ እዩ ጽሒፍዎ። እቲ መንፈስ ንቓል ኣምላኽ የረጋግጾ እዩ። ማለት እቲ እግዚኣብሔር ጎይታ የሱስ ክርስቶስ እንታይ ኢሉሲ፣ ኣነ ንላዕሊ ክኸይድ እየ እሞ መጸናንዒ ክልእኸልኩም እየ፣ ንሱ ኸዓ ክምህረኩም፣ ክመርሓኩም፣ ከጸናንዓኩም እዩ። እቲ ኣቦይ ንዓይ ዝነግረኒ ከዓኒ ካባይ ተቐቢሉ ንዓኻትኩም ክነግረኩም እዩ ዝብል እቲ ቃሉ። ከምኡ ከዓኒ መንፈስ ቅዱስ ነቲ ቃል ካብ ኣምላኽ ዝተቐበሎ ንጴጥሮስ ምስ ነገሮ፣ ጴጥሮስ ከዓ ነቲ ዝተቐበሎ ቃል ኣብ ተግባር ከውዕሎ ከሎ ኢና ንርኢ ዘለና። ብዘይ ቃል ኣምላኽ ክንነብር ኣይንኽእልን ኢና። ቃል ኣምላኽ ልዕሊ ኩሉ እዩ። ንቓልካ ኣብ ላዕሊ ኣብ ሰማይ ኣንቢርካዮ ይብል ቃሉ። ብዘይ ቃል ኣምላኽ ብምንም ዓይነት ክንነብር ኣይንኽእልን ኢና። እቲ ቃል ካብ ላዕሊ ክመጽእ ከሎ ንኹሉ የስተኻኽሎ፣ ንኹሉ የስተኻኽል፣ ይመርሕ፣ የጸናንዕ፣ ይመክር፣ የድሕን፣ ይፍውስ። ነቲ ልቢ ሓጢኣተኛ ከዓኒ ናብ ድሕነት የምጽኦ፣ ይረትዖ። መንፈስ ቅዱስ ጥራይ እዩ ከምዚ ክገብር ዝኽእል፣ ክረትዕ ዝኽእል። ካልእ ዋላ ሓደ ክረትዕ ኣይክእልን እዩ። ህይወት ዝህብ እውን መንፈስ ቅዱስ እዩ። ብዘይ መንፈስ ቅዱስ ኩሉ ከንቱ እዩ። ሱቕ ኢልና ቤተክርስትያን ተተመላለስና፣ ኣቲኻ ተወጻእኻ ዋጋ የብሉን ብዘይ መንፈስ ቅዱስ። እምኒ ርኢኻ ኢኻ ትመጽእ፣ ቃል ድምፂ ጥራሕ ሰሚዕካ ኢኻ ትመጽእ። ህያው ዝኾነ ናብ ውሽጥኻ ኣትዩ ህይወት ዝህብ ነገር ኣይትረክብን ኢኻ። ዝምዕድ፣ ዘስተኻኽል፣ ዝሃንጽ፣ ዝመክር፣ ካብ ሓጢኣትካ ዝመልስ ኣይትረክብን ኢኻ። መንፈስ ቅዱስ ጥራሕ እዩ ዝረትዕ። መንፈስ ቅዱስ ይረትዕ ጥራሕ ከዓ ዘይኮነ የጸናንዕካ፣ ይመርሕካ፣ ይምህርካ። የሱስ ክርስቶስ ምስ ኣምላኽ ክዓርቀና ኢሉ ከም ዝሞተ ስለ ዝገለጸ መጸናንዒ ተባሂሉ ተጸዊዑ ኣሎ። ናይ እግዚኣብሔር ሽም ይባረኽ። መጸናንዒና እዩ። እምበኣር ዕዮ መንፈስ ቅዱስ ንጎይታ የሱስ ክርስቶስ ኣብ ልብና ልዕል ምባል እዩ እቲ ቀንዲ ስርሑ ማለት እዩ። ከምቲ ንቆርኔሌዎስ ዝገበረሉ፣ ልቡ ኣለዓዒሉ ናብ ጎይታ ከምፅኦ ዝገበረ መንፈስ ቅዱስ ስርሑ እንታይ እዩ? ጎይታ የሱስ ክርስቶስ ኣብ ውሽጥና ኣብ ልብና ልዕል እቲ ዝለዓለ ቦታ ክሕዝ፣ ምስሊ ወይ ከዓ ስእሊ ናይ ጎይታ የሱስ ክርስቶስ ኣብ ውሽጥና ክሰኣል እዩ እቲ ቀንዲ ስርሑ ናይ መንፈስ ቅዱስ ስራሕ። ኣብ ውሽጥና በሪሁ ክረአ፣ ኩላህና ንኣምላኽ ምእንቲ ክንድሕን ኣቦ ወዱ ሂቡና፣ ወዲ ከዓ ህይወቱ ስለ ዝሃበና መንፈስ ቅዱስ ከዓኒ ህይወትን እምነትን ሂቡና። ናይ እግዚኣብሔር ሽም ይባረክ። እግዚኣብሔር ኣቦ ንወዱ ሰዲዱልና፣ ኣብ ክንዲ ሓጢኣትና ኣብ ክንዳና ክመውት ህይወቱ ሂቡና። መንፈስ ቅዱስ ከዓ ህይወትን እምነትን ሂቡና። ቃል ኣምላኽ ከምኡ እዩ ዝብል። ስለዚ ሃዋርያ ጴጥሮስ ጸብጻቡ ተዛሪቡ ምስ ወደአ፣ እቶም ኣይሁድ፣ እቶም ሰማዕቱ ወይ ከዓ እቶም ሃዋርያት ኣቦታት፣ ሽዑ ኣምላኽ ብመንፈሱ ነህዛብ ናብ ህይወት ዘብጽሕ ንስሓ ሂብዎም እዩ እሞ ኢሎም ንኣምላኽ ክባርኽዎን ከመስግንዎን ጀሚሮም። ኣምላኽሲ ነህዛብ እውን በጺሕዎም፣ ኣምላኽሲ ነህዛብ እውን ህይወት ሂብዎም፣ ዘድሕን ህይወት ሂብዎም፣ ህያው ዝገብር፣ ምዉት ዝነበረ ኣካላቶም ህያዋን ክኾኑ ገይርዎም ኢሎም ንእግዚኣብሔር ኣምላኽ እውን ከመስግኑ ጀሚሮም። ወዮ ክሲ ንጴጥሮስ ዘለዓልሉ፣ ሕጂ ንእግዚኣብሔር ኣብ ቅድሚ እግዚኣብሔር ክዝምሩን ከመስግኑን ኮይኑ፣ ንእግዚኣብሔር ከኽብርዎ ኮይኑ፣ ናብ ህይወት ዝመርሕ መንፈስ ምሃቡ ኣደኒቕዎም። ጎይታ ኢየሱስ እንተ ዘይተነሳሕኩም ክትጠፍኡ ኢኹም ኢሉና። ምኽንያቱ ናብ ሞት ትመርሕ መንገዲ ስለ ዘላ። እዚኦም ኣህዛብ እዚኣቶም ካብቲ መንገዲ ሞት ወፂኦም ኣብቲ ትኽክለኛ ናይ ንስሓ መንገዲ መፂኦም እዮም። እቲ መንፈስ እግዚኣብሔር ኣብ ውሽጦም ሓዲሩ። ናይ እግዚኣብሔር ሽም ይባረክ። ጎይታ ንኩሎም ደቂ ሰብ ክናስሑ እዩ ዝዛረብ። ተናስሑ፣ ተናሲሖም ከዓ ክምለሱ እዩ ዝእዝዝ። እንተ ዘይተነሳሕኩም ግን ክትጠፍኡ ኢኹም ይብል። ንስሓ ብጣዕሚ ብጣዕሚ ጠቃሚ፣ ኣዝዩ ጠቃሚ ኣርእስቲ እዩ ንስሓ ኣብ ቅድሚ እግዚኣብሔር ኣቦ። ንስሓ ዝጅምር መንፈስ ቅዱስ ብክብሪ ኣምላኽን ብሓጢኣትን ምስ ረትዓካ፣ ንጎይታ ትግዝኦን ምሕረት ከዓ ትደሊ እንተኾይንካ እዩ። መንፈስ ቅዱስ ምስ ረትዓካ፣ ክብሪ ናይ እግዚኣብሔር ምስ ገለጸልካ፣ ሓጢኣትካ ምስ ገለጸልካ፣ ንክልቲኡ ማዕረ ማዕረ ገይሩ መንፈስ ቅዱስ ኣብ ውሽጥኻ ምስ ኣቐመጠ፣ ምስ ተናሳሕካ፣ እግዚኣብሔር ዓብዪ ምዃኑ፣ እቲ ናብ ውሽጥኻ ዘሎ ሓጢኣት ከዓኒ ክውገድ ከም ዘለዎ ምስ ረትዓካ፣ ሽዑ ናብ ጎይታ ትመጽእ እሞ፣ ብንስሓ ትመጽእ እሞ እግዚኣብሔር ከዓ ምሕረት ይገብረልካ ማለት እዩ። ናይ እግዚኣብሔር ሽም ይባረክ። ክርስትያን ኣመንቲ ከም ምዃንና መጠን ኩሉ ግዜ፣ ኣንሳእ ኣይኮነን፣ ኩሉ ግዜ ብንስሓ ክንመላለስ እዩ ዘለና። ከምቲ ብመንፈስ ተመላለሱ ዝብሎ፣ ኣብ ህይወት ተመላለሱ ዝብሎ፣ ከምኡ ከዓ ብንስሓ ክንመላለስ፣ ምስ ሓጢኣትና ናብ ቅድሚ እግዚኣብሔር ክንመጽእ ከም ዘይብልና፣ ምስ ተንኮልና ኣብ እግዚኣብሔር ክንቀርብ ከም ዘይብልና፣ ምስ ክፍኣትና ኣብ ቅድሚ እግዚኣብሔር ክንቀርብ ከም ዘይብልና፣ ምስ ገበታ ሓጢኣትና ኣብ ቅድሚ እግዚኣብሔር ክንቀርብ ከም ዘይብልና፣ ብፍጹም እግዚኣብሔር ዘይናሳሕ ሰብ ኣይደልን እዩ። ንእግዚኣብሔር፣ ንዳዊት ዝፈትዎ ዝነበረ ኣምላኽ እኮ ናይ ንስሓ መንፈስ ስለ ዝነበሮ እዩ። ቀልጢፉ ናብ ንስሓ ይኣቱ፣ ምሕረት ግበረለይ ይብል። ከም ልበይ ከዓ ኢልዎ። መንፈስ ቅዱስ ነቲ ቅድሚ ሕጂ ዝገበርናዮ በደል፣ ሓደ ሓደ ግዜ በደል ሓቢእና ኮፍ ንብል ኢና። ናይ ሎሚ ዘለዉ ነቢያት ከኣ ነቲ በደልካ ኣይርእይዎን እዮም፣ ጥራሕ ክትዘልል ኢኻ፣ ክትነጥር ኢኻ እዮም ዝብሉኻ። ነቢይ እንድሕር ኮይኑ ሓጢኣትካ እዩ መጀመርያ ዝገልጸልካ። ኣብ ውሽጥኻ ዝተቐመጠ፣ ምኽንያቱ ኣብ ቅድሚ እግዚኣብሔር መንፈስ በደል፣ ሓጢኣት፣ ተንኮል ጠጠው ክብል ኣይክእልን። ጠጠው ክብል ኣይክእልን። ብምንም ዓይነት ናይ እግዚኣብሔር መንፈስን ሓጢኣተኛን ፊት ንፊት ጠጠው ኢሎም ነቲ ሓጢኣቱ ሓቢኡ መኪና ክትገዝእ ኢኻ፣ ገዛ ክትገዝእ ኢኻ ኣይብሎን እዩ። እዚ ኣንጻር እዩ፣ ኣንጻር ቃል ኣምላኽ። መንፈስ ቅዱስ ግን ነቲ ኣብ ውሽጢ ዝተሓብአ በደል፣ ዘይነጸረልና ነገር፣ ባዕላህና እውን እንታይ እየ ኮይና ኢልና እቲ ኣብ ውሽጥና ዘሎ ዝተሓብአ ስውር ዝኾነ ሓጢኣትና ክንሪኦ ዘይንኽእል ሓጢኣት፣ መንፈስ ቅዱስ ግን ካብ ውሽጥና ኣውፂኡ ክረትዓናን ከርእየናን ከሎ ንርኢ ኢና። እንድሕሪ ውፉያት ኮይንና ንመንፈስ ቅዱስ፣ እንድሕሪ ውፉያት ኮይንና ንጎይታ ኢየሱስ፣ እንድሕሪ ብእምነት ተመላሊስና፣ እንድሕሪ ናይ ንስሓ መንፈስ ኣለና ናብ ውሽጥና፣ እቲ ናብ ውሽጥና ዝተቐመጠ ዝተሓብአ ሓጢኣትና ገሊጹ ከውፅኦ እሙን ኣምላኽ እዩ። መንፈስ ቅዱስ እዚ እዩ ስርሑ። ምርታዕ እዩ ስርሑ። ብዛዕባ ምርታዕ ድሓር ክንሪኦ ኢና። ንኣህዛብ ከመይ ገይሩ ከም ዝረትዖም ጽንሕ ኢልና ክንሪኦ ኢና። ስለዚ በቲ ሓጢኣትና ምእንቲ ክንንሳሕ እዝን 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 ከም ዝገበርካ ይገልጸልካ። እቲ ተሓቢኡ ዝነበረ ሓጢኣትና ይገልጾ። ምኽንያቱ መንፈስ ቅዱስ ሲ ኣብ ቅድሚ መንፈስ ቅዱስ ዝሽፈን ነገር የለን፣ ዝሕባእ ነገር የለን። ኣቐዲሙ መንፈስ ቅዱስ ነቲ ገበናት፣ ነቲ ሓጢኣት እዩ ዘጽሪ። ድሓር ብድሕሪኡ እግዚኣብሔር እኳ ኣይቅበለካን እዩ። ምስ ሓጢኣቱ ናብ ቤት መቕደስ ክኣቱ ኣይፈቅድን እዩ እግዚኣብሔር። ሓጢኣቱ ክስረየሉ በቲ ዘመን ናይ ብሉይ ኪዳን እውን እኳ ክንደይ ኣባጊዕን ክንደይ ኣሓን ክንደይ ዝራብዕን ተወዲኦም እዮም። ምኽንያቱ በቲ ደም ናይቲ ዝራብዕ ክተዓርቁ፣ እቲ ሊቀ ካህን ይኹን ዋላ እቶም ካህናት ኩሎም፣ እቲ ህዝቢ ይኹን ኩሉ ብደም እዩ ዝተዓረቕ ነይሩ። ሓጢኣቱ ምሕረት ክግበረሉ እንድሕር ኮይኑ፣ ኣብ ቅድሚ እግዚኣብሔር ደው ክብል ንጹህ ኮይኑ ክቕበሎ እንድሕር ኮይኑ፣ መስዋእቲ ከቕርብ ኣለዎ። ናይ ሕጂ ነቢያት ግን ምስ ገበታ ሓጢኣቱ እንከሎ፣ "ኣጆኻ እግዚኣብሔር ምሳኻ እዩ" ይብሉ። እንዳረኣኻዮ ነቲ ሰብ ክንደይ በደል ዘለዎ ሰብ እግዚኣብሔር ምሳኻ እዩ ክብልዎ ከለዉ ንርኢ። ክንዕሸ የብልናን ኣሕዋተይ። ምስ ሓጢኣትና ኣብ ቅድሚ መንፈስ ቅዱስ ደው ክንብል ኣይንኽእልን ኢና። መንፈስ ቅዱስ ኣብ ውሽጥና ክሰርሕ ንደሊ እንድሕር ኮይንና፣ ንጹሃት ኮይንና ከየሕዘንናዮ፣ ንመንፈስ ቅዱስ ከየጉሃናዮ፣ ብንስሓ መንፈስ ክንመላለስ፣ ሓጢኣትና ኩሉ እንዳደርበና ክንከይድ እዩ ዘለና። መንፈስ ንኽመልኣና ክንጽሊ፣ ኣብ ክርስቶስ ምሕረት፣ ኣብቲ ምሕረት ናይ ክርስቶስ ክንዓርፍ፣ ከምኡ እውን ንሓጢኣት ካብ ሱሩ ቦንቂስና ክንድርብዮ፣ ክንቀትሎ፣ እዚ ክኸውን ኣለዎ ዕላማና። ኣብ ውሽጥና ኮይኑ ምሕላፍ ዝኸልኣና ሓጢኣት፣ ምስጋር ዝኸልኣና ሓጢኣት፣ ነቲ ዝተዓጸወ ነገራትና ዓፊኑ ዝሓዘልና ነገር፣ ካብ ሓጢኣትና ዝተላዕለ፣ ነዚ ሓጢኣት እዚ በንቁስና ደርቢና ክንቀትሎ፣ ከነጥፍኦ ይግባእ። ነፍሲ ወከፍ ኣማኒ ሓጢኣት ዝበሃል ኣብ ቅድሚ መንፈስ ቅዱስ ክገብር የብሉን፣ ሓጢኣቱ ክናሳሕ ኣለዎ። ትዕቢት፣ ተንኮል፣ ሕሜት፣ ጽልኢ፣ ባእሲ፣ እዚ ኣብ ቅድሚ መንፈስ ቅዱስ ኣየገልግልን እዩ። ተነቃፊ እዩ መንፈስ ቅዱስ። ሓጢኣት ብጣዕሚ ክፉእ እዩ። ኣብ ውሽጥኻ ኮፍ ኢሉ እውን ክመውት ኣይደልን እዩ፣ ክጠፍእ ኣይደልን እዩ፣ ክድርበ ኣይደልን እዩ። ከተጥፍኦ ተደለኻ እውን ይቃወመካ እኮ እዩ። ትማሊ ምሳይ ዝነበርካ፣ ምሳኻ ከምዚ እንዶ ትገብር ኣይነበርካን እንዳበለ ይቃለሰካ እኮ እዩ ስጋዕ መጨረሻ። ነቲ ልብኻ ውሽጢ ይርእዮ እዩ። ናይ ሓቂ ንስሓ ኣውፂእኻ ካብ ውሽጥኻ በንቁስካ ስጋዕ ትድርብዮ። ሓጢኣት ልክዕ ከምቲ ኣብ ስጋ ኣትዩ ክስስንን ክምንቁስን ክቆፃፀርን ዝደሊ ቫይረስ ሕማም ከምኡ እዩ። ነዚ ቫይረስ እዚ ከዓ ከነጥፍኦ ኢልና ብመድሃኒት ንደልየሉ ኢና። እወ፣ ሓደ ሰብ እንድሕር ሓሚሙ ካብ ሕማሙ ምእንቲ ክፍወስ፣ ነዚ ቫይረስ እዚ ምእንቲ ከጥፍኦ፣ ንሓካይም ኤክስሬይ ጌርካ፣ ኩሉ ነገር ጌርካ፣ መድሃኒት ወሲድካ፣ ነቲ ሕማምካ፣ ካብ ሕማምካ ትፍወስ ኢኻ። ሓጢኣትከ? ሓጢኣት ቀንዲ ዝኸፍአ ሓጢኣትከ ከመይ ኢና ክንገብሮ? ናብ ክርስቶስ መፂእና ነዚ ቫይረስ ክፉእ ቀታሊ ዝኾነ ሓጢኣት ናብ ክርስቶስ ኣምፂእና ክንቀትሎን ካብ ውሽጥና ኣውፂእና ክንድርብዮን ክንምሕዎን የድልየና። እዚ ቆርኔሌዎስ ዝበሃል ሰብ ስጋዕ ክንደይ እግዚኣብሄርሲ ስጋዕ ክንደይ የፍቅሮ ከም ዝነበረ ኢና ንርእዮ። ምኽንያቱ ጸሎቱ ኩሉ ተሰሚዑ ኢልዎ፣ ጸሎትካ ተሰሚዑ ኢልዎ። እቲ ምጽዋት ትህቦ ነዞም ድኻታት ትህቦ እውን ቅቡል ኮይኑ ኢልዎ። ቅቡልን ዘይቅቡልን ምጽዋት ኣሎ። ስጋዕ ክንደይ ልቡ ከፊቱ ምስ እግዚኣብሄር ተጣቢቑ ከም ዝነበረ እዩ ዘርእየና። ናይ እግዚኣብሄር ሽም ተባረኸ ይኹን። ስለዚ ከምቲ ንርእስና ካብ ሕማም ክንፍወስ እንደሊ፣ ነቲ ሓጢኣት ከዓ ኣብ ውሽጥና ከነወግዶ ክንክእል ኣለና። እንታይ እዩ? ከመይ ጌርና ኢና ካብ ሓጢኣትና ከነወግዶ ንኽእል? ከምቲ ሕማም ብፈውሲ ዝኸይድ፣ ርእስኻ ሓሚሙካ ጸኒሑ ቫይናክ ምስ ወሰድካ ርእስኻ ዝገድፈካ፣ ከምኡ ከዓ ኣብ ቅድሚ እግዚኣብሄር ዘርዚርካ ንጎይታ፣ ሰራቂ እየ፣ ሓሳዊ እየ፣ ዘማዊ እየ፣ ክፉእ እየ፣ ንመንፈስ ቅዱስ ኣሕዚነ እየ ኢልካ ምስ እትናዘዝ፣ እግዚኣብሄር ከዓኒ ምሕረት ይገብረልካ። ናይ ፈውሲ ፈውሲ ይህበካ። ናይ ሓካይም ሓኪም እዩ ንሱ፣ ናይ ዶክተራት ዶክተር እዩ ንሱ። ህይወት ዝህብ እዩ ንሱ። ንሱ መንገዲ ሰናይን መንገዲ ቅኑዕን ዝመርሕ እዩ ንሱ። ናይ እግዚኣብሔር ሽም ዝተባረኸ ይኹን። ስለዚ እዚ ኣህዛብ ዝነበረ ሰብ ጎይታ ግን ነቲ ጸሎቱን ምጽዋቱ ኩሉ ስለ ዝተቐበለሉ፣ እዚ ክንሪኦ ዝጸናሕና ሕጂ፣ እዚ ክንሰምዖ ዝጸናሕና ሕጂ፣ ንሕና ከዓኒ ከምኡ ኣብ ቅድሚ ኣምላኽ ጸሎትና ቅቡል ክኸውን፣ ምጽዋትና ቅቡል ክኸውን፣ ሓሳባትና ኩሉ ቅቡል ክኸውን፣ ካብ ኩሉ ክፉእ ርሒቕና ምስ ኣምላኽ ክንጣበቕ ኣድላይ እዩ። መንፈስ ቅዱስን ዘይኣመንትን ከመይ እዩ? ብኸመይ ጌርና ኢና ክንሪኦ ንኽእል? መንፈስ ቅዱስ ከ ምስ ዘይኣመንቲ ከመይ ገይሩ እዩ ዝሰርሕ? ኣብቲ ላዕሊ ዝረኣናዮ ነገር ኣሎ። መንፈስ ቅዱስ ብምንም ዓይነት ምስ ዘይኣማኒ ኣይነብርን እዩ ዝብል ርኢና ነርና። ኣብ ሮሜ 8:9 እውን መንፈስ ኣምላኽ ኣባኻትኩም ዝነብር እንተኾይኑ ብመንፈስ እምበር ብስጋ ኣይኮንኩምን ዝብል ኣሎ። ስለዚ እንድሕሪ መንፈስ ቅዱስ ኣብ ውሽጥኻ ዘየሎ ብስጋ እምበር ብመንፈስ ኣይኮንካን ማለት እዩ። ኣነጺሩ እዩ ዝዛረብ ዘሎ ሃዋርያ ጳውሎስ። መንፈስ ቅዱስ ኣብ ዘይኣማኒ እንድሕር ዘይነብር ኮይኑ፣ መንፈስ ቅዱስ ከኣ፣ መጽሓፍ ቅዱስ ከኣ ኣነጺሩ ዝነግረና ዝምህረና እንድሕር ኮይኑ፣ መንፈስ ኣምላኽ ኣብቶም ስጋውያን ብስጋ ዝመላለሱ ክነብር ኣይክእልን እዩ። እንዳሰረቕካ እንዳሓሰኻ መንፈስ ቅዱስ ኣለኒ ክትብለኒ ኣይትኽእልን ኢኻ። ናይ እግዚኣብሔር ሽም ዝተባረኸ ይኹን። ስለዚ መንፈስ ቅዱስ ኣብ መንጎ ዘይኣመንቲ እውን ይዓዪ እዩ። ከመይ ገይሩ እዩ ዝዓዪ? ኣብ ዮሃንስ ምዕራፍ 16 ጥቕሲ 8፣ ካብ 7 ስጋዕ 11 እንድሕር ኣንቢብናዮ ጽቡቕ ገይሩ ክርድኣና ይኽእል እዩ። ነገር ግን ኣብቲኦም ዘይኣመንቲ ከመይ ገይሩ እዩ ዝዓዪ መንፈስ ቅዱስ ኢልና ክንርኢ እንከለና፣ ጎይታ የሱስ ክርስቶስ እንታይ ኢልዎም ሲ፣ የሱስ ንዓለም ብሓጢኣትን ብጽድቅን ብፍርድን ክፈርዳ መንፈስ ቅዱስ ከም ዝለኣኸ ይነግረና ማለት እዩ። ሕጂ ናብዚ ንዓለም ብሓጢኣት፣ ብጽድቂ፣ ብፍርድን ክፈርዳ። ናይ እግዚኣብሔር ሽም ይባረኽ። ሕጂ ከምዚ ናይ ቤት ፍርዲ፣ ኣብ ቤት ፍርዲ ነገር እዩ ኣምጺእዎ ዘሎ ማለት እዩ ጎይታ። እቲ ቃል ኣምላኽ እንታይ እዩ ዝብል? እቲ ዝረትዕ መንፈስ፣ ዝረትዕ መንፈስ፣ እቲ ብዓለም ኮይና ንገብሮ ነገራት ኩሉ ምስ ገለጸልና፣ ልክዕ ከምዚ ኣብ ቤት ፍርዲ ከድካ ጠጠው ኢልካ ገበነኛ ኣብ ቅድሚ ዳኛ ደው ኢሉ ኩሉ ዝገበሮ ተዘርዚሩ ምስ ተነገሮ፣ ስለዚ እዝን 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 ስለ ዝገበርካ ገበነኛ ኢኻ ተባሂሉ ካብ ገበኑ ንኽምለስ ቤት ፍርዲ ንኽምለስ ዘይኮነስ እቲ ግቡእ ፍርዱ እዮም ዝህብዎ። ገበኑ ገበነኛ ኢኻ ኢልዎ። ንዓለም ከኣ ብሓጢኣትን ብጽድቅን ክፈርዳ፣ ብፍርድን ክፈርዳ መንፈስ ቅዱስ ኣብ ማእኸልና ከም ዘሎ እዩ ዝገልጸልና ዘሎ ጎይታ የሱስ። እቲ ዳኛ ኣብቲ ናይ መንፈስ ቅዱስ ቦታ ነቐምጦ እሞኒ፣ ንሓደ ሓጢኣተኛ ኣብ ቅድሚኡ ምስ ቀረበ፣ ኦ ናትካ ሓጢኣት ብዙሕ እዩ፣ ንስኻ ሰራቒ ኢኻ፣ ሓሳዊ ኢኻ፣ ዘማዊ ኢኻ፣ ንስኻ ከምዚ ኢኻ፣ ስለዚ ገበነኛ ኢኻ ምስ በሎ፣ እንታይ ክገብር ዘለዎ? ቀልጢፉ እሞ ኣነ ካብ ገበነይ፣ ካብዚ ሓጢኣተይ፣ ካብ ዝገብሮ ስርቂ፣ ካብዚ ሓሶት፣ ካብዚ ጸርፊ፣ ካብ ባእሲ፣ ካብ ስኽራን፣ ካብ ዝሙት ክምለስ ምሕረት ግበረለይ ምስ ዝብል፣ ረእይዎ ከመይ ገይሩ ነቶም ዘይኣመንቲ ከም ዝረትዖም። መንፈስ ቅዱስ ይረትዓካ። ምስ ረትዓካ ብድሕሪኡ ናብ ጎይታ ትመጽእ፣ ንስሓ ትኣቱ ኣለኻ ማለት እዩ። መብጽዓ ስለ ዝኣተወልካ ኢየሱስ ከኣኒ መንፈስ ቅዱስ ልኢኹ ንሱ ክረትዖም እዩ ምስ በለ ጎይታ፣ እንድሕር ተረቲዑ፣ ብሓጢኣተይ ተረቲዑ፣ ናይ እምነት ወይ ከዓ ናይ ክሕደት ቃሉ ክህብ እዩ። ኣሚነ ኣለኹ፣ ትኽክል እዩ፣ ገይረየ እዚ፣ ንስኻ ግን ምእንቲ ሓጢኣተይ ኢልካ ደምካ ዘፍሰስካ ኣብ መስቀል ተሰቐልካ ኢኻ እሞ ምሕረት ግበረለይ ኢሉ ምሕረት ምስ ዝሓትት፣ ነቲ ኩሉ ሓጢኣት ከምቲ ኩላህና ካብ ሓጢኣትና ምሕረት ገይሩ ዘምጽኣና፣ ከምኡ ከዓኒ ነቲ ኣብ ቅድሚ ፍርዲ ዝቐረበ የንጽሆ ብሓጢኣቱ ምስ ኣመነ። ስለዚ ነዞም ዘይኣመንቲ ብኸምዚ እዩ ዝቐርቦም ማለት እዩ። ከምቲ ኣብ መንጎ ዳኛን ኣብ መንጎ እቲ ገበነኛን ዝግበር ክርክር፣ ከምኡ ኸዓ ኣብ መንጎ ሓጢኣተኛን ኣብ መንጎ ጎይታ የሱስ ክርስቶስን ዘሎ ነገራት እዩ። ሓጢኣትካ ክትሓብእ ኣይትኽእልን ኢኻ፣ ምኽንያቱ ኩሉ ሻዕ ረታዒ ስለ ዘሎ። መንፈስ ቅዱስ እንታይ ረታዒ? ክቡር እቲ ዝለዓለ ዳኛ እዩ። ምኽንያቱ ዝተሰወረ ነገር የርእየካ። ሕቡእ ከምቲ ብላዕሊ ዝተዘራረብናሉ ነቲ ሕቡእ ነገርና፣ ስውር ነገርና፣ ዘይተዛረብናዮ ነገር፣ ሰዊርና ዝሓዝናዮ ነገር፣ ዋ ንስኻ ከም ዝገበርካ ኢኻ፣ ከም ዝገበርካ ኢኻ ብለካ። ቀልጢፍካ ተኣሚንካ እግዚኣብሔር ከዓ ምሕረት ይገብረልካ። እንድሕር ዘይኣሚንካ ግን በቲ ሓጢኣትካ ትጠፍእ ማለት እዩ። ካብ ሓጢኣትኩም ተመለሱ እንዲሉና ምኽንያቱ እንታይ፣ ንምንታይ እዩ? መንገዲ ሞት ስለ ዘሎ ከይንጠፍእ ምእንቲ። ስለዚ ነዞም ዘይኣመንቲ እግዚኣብሔር ብመንፈሱ ገይሩ ይረትዖም እሞ ናብ እምነት የምፅኦም ማለት እዩ። መንፈስ ቅዱስ ዓብዪ ስራሑ ኣብዚ ማለት እዩ። እቲ ዝርዝር ናይዚ እንድሕር ኮይናያ ብዙሕ ክንዛረብ ንኽእል ኢና። ነገር ግን ብሓፂሩ ንዓለም ብሓጢኣትን ብፅድቅን ክፈርዳ እዩ ክብል ከሎ፣ ክረትዓ እዩ ክብል ከሎ፣ መንፈስ ቅዱስ ኣብ ቃል ኣምላኽ ኣብቲ ዮሃንስ 16 ካብ 7 ስጋዕ 11 ዘሎ ፅቡቅ ጌርና እንድሕር ኣንቢብናዮ ክርድኣና ክኽእል እዩ። ናይ እግዚኣብሔር ሽም ተባረኸ ይኹን። ነገር ግን ብሓፂሩ ወቲ ረታዒ መንፈስ ቅዱስ፣ ኢየሱስ ከዓ ምሕረት ገባሪ ስለ ዝኾነ እምነት ክንእመን ኣለና። ኣብ ሓጢኣትካ ጥንቅላዕላዕ ኣይትበል፣ ጥንቅላዕላዕ ኣይንበል። ኣብ ሓጢኣትና ንስሓ ንእቶ፣ ፈራዲ ኣሎ፣ መንፈስ ቅዱስ ኣሎ ምሳኻ። ብሕልፊ ኣመንቲ ኣብ ሓጢኣት ትመላለሱ፣ እቲ ዝኸፍአ ፍርዲ እዩ ንዓኻትኩም፣ ንዓይን ንዓኻትኩምን ዝኸፍአ ፍርዲ እዩ። ክንጥንቀቕ ኣለና። ናይ እግዚኣብሔር ሽም ዝተባረኸ ይኹን። መንፈስ ቅዱስን ኣማንን ከ ከመይ ይመስል ኢልና ክንርኢ ከለና፣ መንፈስ ቅዱስ ነቶም ዝኣመኑ ሓደሽቲ ፍጥረት ይገብሮም። ንኣማኒ ሓድሽ ፍጥረት ይገብሮ። ከምቲ ኣብ ዮሃንስ ምዕራፍ 3 ካብ 3 ስጋዕ 5 ንጎይታ ኢየሱስ ምስ ኒቆዲሞስ ክዛረብ ከሎ ዝረኣናዮ፣ የሱስ ድማ ካብ ላዕሊ እንተዘይተወለደ ንመንግስቲ ኣምላኽ ክሪኣ ዝኽእል ከም ዘየልቦ ብሓቂ እብለካ ኣለኹ ኢሉ መለሰሉ። ኒቆዲሞስ ከዓ እንታይ ኢልዎ? ንሰብ ከ ምስ ኣረገ ክውለድ ከመይ ኢሉ ይከኣሎ? መሊሱ ናብ ከርሲ ኣዲኡ ኣትዩ ክውለድ ይከኣሎ ድዩ? የሱስ መሊሱ ብሓቂ ይብለካ ኣለኹ፣ ካብ ማይን መንፈስን እንተ ዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። በቃ ሕጂ ናይ መንፈስ ቅዱስ ስራሕ እንታይ እዩ? እዚ ናይ መንፈስ ቅዱስ ስራሕ ሓደሽቲ ፍጥረት ገይሩ ናብ መንግስቲ ኣምላኽ የእትወና። ብመንፈስ ኢና ንውለድ ማለት ንጎይታ ክንቅበል ከለና እንታይ ኢና ንኸውን ዘለና? ካብ ኣቦናን ካብ ኣዴናን ብስጋ ንውለድ ማለት እዩ። ብስጋ ኢና ተወሊድና። ሕጂ ንጎይታ የሱስ ክርስቶስ ክንቅበል ከለና ግን ብመንፈስ ተወሊድና ማለት እዩ። መንፈስ ኣብ ውሽጥና ኣሎ ማለት እዩ። መንፈስ ምሳና ሓድር፣ ምሳና ይነብር፣ ምሳና ይድቅስ፣ ምሳና ይትስእ፣ ምሳና ኣቱ፣ ምሳና ወፅእ፣ ምሳና ይመላለስ መንፈስ ማለት እዩ። ስለዚ ኣብ መንግስቲ ኣምላኽ ክንመላለስ ንኽእል ማለት እዩ። ክንኣቱ ንኽእል ኢና ማለት እዩ። ሓደሽቲ ፍጥረት ስለ ዝገበረልና ናይ እግዚኣብሔር ሽም ይባረኽ። ጎይታ የሱስ ክርስቶስ እዩ በዓል ተዛሪብዎ ነዚ። ጎይታ የሱስ ክርስቶስ ኣብ ዮሃንስ 6:63 እውን መንፈስ እዩ ህያው ዝገብር፣ ስጋስ ገለ እኳ ኣይጠቅምን ኢሉ። እዘን ኣነ ዝነግረኩም ቃላት መንፈስ እየን፣ ህይወት እውን እየን። እዚ ሕጂ ንስኻትኩምን ኣነን ንዛረቦ ዘለና ጎይታ የሱስ ክርስቶስ ዝመሃረና ዝሃበና ቃል እዩ። ስለዚ እዘን ቃል እዚኣተን ህይወት ዝህባ ብመንፈስ እግዚኣብሔር ዝተፃሕፋ ስለ ዝኾና ብጽሑፍ ጎይታ የሱስ ክርስቶስ ስለ ዝኾና፣ እዘን ጽሑፋት እዚኣተን ንዓኻትኩምን ንዓይን ህያው ይገብራና ማለት እዩ። ብስጋ ዘይኮነስ ብመንፈስ ክንመላለስ ይገብራና ማለት እዩ። እዘን ኣነ ዝነግረኩም ዘለኹ ቃላትሲ መንፈስ እየን፣ ህይወት ከኣ እየን ዝህባ ኢልዎም። ናይ እግዚኣብሔር ሽም ተባረኸ ይኹን። ቲቶስ ኣብ ምዕራፍ 3 እውን ካብ 5 ስጋዕ 7 ከምዚ ዝብል ኣሎ። ሃዋርያ ጳውሎስ ንቲቶ ክጽሕፈሉ ከሎ፣ ንሕና እውን ቀደምሲ ዓያሱ፣ ዘይእዙዛት፣ ጉጉያት፣ ንብዙሕ ፍትወት ስጋ ትምኒት እተገዛእና፣ ብኽፍኣትን ቅንኣትን እንነብር ፍንፉናት፣ ንሓድሕድና እንጻላእ ነበርና። ኩነታት ርኢኹም፣ ቅድሚ ናብ ክርስቶስ ምምጻእና ዝነበረ ኩነታት እዩ ዝገልጽ ዘሎ። ቀደም ዓያሹ፣ ዘይእዙዛት፣ ጉጉያት፣ ብዙሕ ፍትወት ናይ ስጋ ጥራሕ፣ ደድሕሪ ስጋ ጥራሕ ንጎይ፣ ንትምኒትና ጥራሕ ንመላለስ፣ ብኽፍኣትን ብቕንእን ዝመላእና ፍንፉናት፣ ንሓድሕድና እኳ ዘይንፋቐር፣ ንጻላእ፣ ንበኣስ፣ ንጻረፍ፣ ንሓምዮ ንሓውና፣ ከመይ ጌርና ኢና ነጥፍኦ ንብሎ ንሓውና፣ ከመይ ገይረ እየ ካብ ጥቓይ ዘልዕሎ ንብሎ ንሓውና። እቲ ናይ መድሓኒና ናይ ኣምላኽ ሕያውነትን ፍቕሩን ንሰብ ምስ ተገለጸ ግና፣ ንሱ ብምሕረት ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸግኡ ጸዲቕና ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውንሲ፣ ብመድሓኒና ኢየሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕሌና ኣብዚሑ ኣፍሰሶ ይብል ሃዋርያ ጳውሎስ። ሪኢኹም? ቀደም ዝነበርናዮ ኩነታት ኩሉ ዘርዚሩ ምስ ገለጸ፣ ደሓር ግን ካብ ፍቕሩን ሕያውነቱን ዝተላዕለ ጎይታናን መድሓኒናን ኢየሱስ ክርስቶስ ከም ሰብ ኮይኑ ተገሊጹ ኣብ ክንዳና ኮይኑ ምስ መተ ግን፣ ንሱ ካብቲ ምሕረቱ ዝተላዕለ ብመንፈስ ገይሩ፣ በቲ ቃል ኣምላኽ ገይሩ፣ ነቶም ሃዋርያት እንታይ ኢልዎም? ንስኻትኩምሲ ካብቲ ዝነገርኩኹም ቃል ዝተላዕለ ተሓጺብኩም ኢኹም ኢሉ። ጎይታ እግረይ ጥራሕ ዘይኮነስ ኩለንተናይ ኣነ ክሕጸብ ደሊ ምስ በሎ፣ በቲ ካብቲ ቃል ኣምላኽ ዝነገርኩኻ፣ ካብቲ ቃል ኣምላኽ ኣብ ውሽጥኻ ኣንቢረዮ ዘለኹ ዝተላዕለ ንስኻ ኩለንተናኻ ጽሩይ ኢኻ ኢልዎ። ምኽንያቱ እቲ ቃል ዝወጽእ ዝነበረሲ መንፈስ ቅዱስ ኮይኑ ካብ ውሽጡ ሓድሽ ልደትን ምሕዳስን ናይ መንፈስ ቅዱስን ይገብረሉ ነይሩ ማለት እዩ። ንሕና ብዝገበርናዮ ወይ ከኣ ብግብሪ፣ ናይ ግብሪ ጽድቂ ኣልዩና ኮይኑ ኣይኮነን። እንታይ ደኣ ካብ ጸግኡ ዝተላዕለ ኢና ጻድቃናት ኢኹም ተባሂልና። ምስ ክንደይ ክፉእ ግብርና። እቲ ተስፋ ናይ ዘለኣለም ህይወት ወረስቲ ክንከውን ዝገበረናሲ፣ ካብ ጎይታናን መድሓኒናን የሱስ ክርስቶስ ዝተላዕለ፣ ካብ መንፈስ ቅዱስ ዝተላዕለ ኢና እምበሪ፣ ንሕናሲ ሓንቲ እኳ ሰናይ ዝበሃል ነገር የብልናን። ነገር ግን ነቶም ዝእዘዝዎ ኣብ መዓልቲ መዓልቲ እኳ ደኣ መንፈሱ ኣብ ልዕሌና እንዳብዝሐ፣ እንዳብዝሐ፣ እንዳቐደሰ፣ እንዳፍሰሰ የንብረና ኣሎ። ናይ እግዚኣብሔር ሽም ዝተባረኸ ይኹን። ስለዚ መንፈስ ቅዱስ ኣብዛ ዓለም እዚኣ ብንጥፈት ይዓዪ፣ ይጎዪ ኣሎ። ከም ዲያብሎስ ለይትን መዓልትን ዝውሕጦ ስኢኑ ኣብ ዙርያና ከም ዝጓዝም፣ መንፈስ ቅዱስ ከኣኒ እንታይ ይገብር? ብንጥፈት በቃ ንዘድሕኖም፣ ነቶም ኣብቲ ቅኑዕ መንገዲ ዝመጹ ንኸድሕን ለይትን መዓልትን ከም ዝሰርሕ ከኣኒ ንጡፍ ከም ዝኾነ መንፈስ ቅዱስ መጽሓፍ ቅዱስ ይገልጸልና። ከመይሲ ግብሪ ሃዋርያት መጽሓፍ ክንርኢ ከለና እቶም ሃዋርያት ዝገብርዎ ዝነበረ ኩሉ ብናይ መንፈስ ቅዱስ እዩ ዝሰርሕ ነይሩ። ግብሪ ሃዋርያት ብምሉኡ ክንሪኦ ከለና እቲ ስራሕ ዝካየድ ዝነበረ ናብኡ፣ እቲ ናብኡ ከም ፊልም ኮይኑ ዝስራሕ ዝነበረ፣ መንፈስ ቅዱስ ዝሰርሖ ዝነበረ ኩሉ ክንሪኦ ከለና ሲ ናይ መንፈስ ቅዱስ ስራሕ ሲ ብጣዕሚ ዝገርም ኩነታት እዩ። ብኻልእ ኣበሃህላ እታ መጽሓፍ ናይ ግብሪ ሃዋርያት እንታይ ትበሃል እያ? ናይ መንፈስ ቅዱስ፣ ግብሪ መንፈስ ቅዱስ ናይ ሃዋርያት ትበሃል እያ። ግብሪ መንፈስ ቅዱስ ብሃዋርያት ተባሂላ ትጽዋዕ እያ። እታ ግብሪ ሃዋርያት ንብላ መጽሓፍ ማለት እዩ። ምኽንያቱ ንሪኣ ካብ ምዕራፍ 1 ጀሚርና ስጋዕ መጨረሻ ክንሪኦ ከለና ሲ፣ ስጋዕ 28 ምዕራፍ ክንሪኦ ከለና ሲ፣ መንፈስ ቅዱስ ብሓይሊ ክሰርሕ ከሎ፣ መንፈስ ቅዱስ ነቶም ሃዋርያት ከመይ ገይሩ ካብ ሞት ከድሕኖም፣ ነቶም ከድሕኖም ዘለዎም፣ ከም ፍቓዱ ዝመላለሱ ኩሎም ከመይ ገይሩ ከም ዘድሕኖም፣ መንፈስ ቅዱስ ክሰርሕ እንከሎ፣ ነቲ ሓጢኣተኛ ክቐትል እንከሎ፣ ነቲ ገበነኛ ምሕረት ብዘይብሉ ከጥፍኦ እንከሎ፣ ምዕራፍ 5 ክንርኢ ከለና፣ ነቶም ገንዘቦም ንብረቶም ሸይጦም፣ እዚ ጥራሕ ኢና ሸጥና ዝበሉ መንፈስ ቅዱስ መጺኡ ክቐትሎም ከሎ ንርኢ። ስለዚ ግብሪ ሃዋርያት ግብሪ መንፈስ ቅዱስ ተባሂሉ እውን ይጽዋዕ እዩ። ስለዚ ኣብ ምዕራፍ 2 ክንርኢ ከለና 3000 ሰብ ጎይታ ክቕበሉ ከለዉ ስራሕ ናይ መንፈስ ቅዱስ እዩ። እቲኦም ኩሎም እቶም ሃዋርያት ኣብቲ ቤት ጸሎት ኮይኖም ክጽልዩ እንከለዉ መንፈስ ቅዱስ ኣብ ውሽጦም መሊኡ ብዝተፈላለየ ልሳናት ክዛረቡ እንከለዉ ናይ መንፈስ ቅዱስ ስራሕ እዩ። ስለዚ ግብሪ መንፈስ ቅዱስ ኣብ ሃዋርያት ተባሂላ ትጽዋዕ ብኻልእ ኣበሃህላ ከኣ። ብድሕሪ እቲ ዘመን ናይ ሃዋርያት ግን እዚ ተጻሒፋ ምስ ተወደአት ንሳሲ ሉቃስ ጽሒፉ ምስ ወደአ ወይ ከዓ እታ መጽሓፍ 66 መጽሓፍቲ ተጻሒፈን ምስ ተወደኣ ግን ካልእ ለውጢ ኣብ ልዕሊ እታ መጽሓፍቲ እያ ክጽሕፍ ዝደሊ መርገም ክወርዶ እዩ። ክንኪ ዝደሊ እውን መርገም ክወርዶ እዩ። ኣብዘን መጽሓፍቲ እዚአን ክምልእ ወይ ከዓ ክንኪ ዝደሊ መርገም ክወርዶ ከም ዝኾነ መጽሓፍ ቅዱስ ይነግረና። ስለዚ ንተወሳኺ ካልእ መጽሓፍ ንምጽሓፍ ኣየነቓቕሐን መንፈስ ቅዱስ። እንታይ ደኣ ከምዚ ሕጂ ንሰብኮ ዘለና ንመሃሮ ዘለና ትምህርቲ ካብ መጽሓፍ ቅዱስ እንዳጠቐስና ከምቲ ጎይታ መጽሓፍ ቅዱስ እንዳጠቐሰ ንዲያብሎስ ዝሰዓሮ ንሕና ከዓኒ ንኽፉእ ካብ ቃል ኣምላኽ እንዳጠቐስና ካብቲ ጽሑፋት ዘሎ እንዳጠቐስና ንጸላኢና ክንስዕር ደኣ እምበሪ ካልእ መጽሓፍ ጽሒፍና መበል 67 መበል 68 መበል 70 መበል 80 እንዳበልና ነቲ መጽሓፍ ክንውስኸሉ ሓጢኣት እዩ፣ ገበን እዩ፣ ዘጠይቕ እዩ ቅድሚ እግዚኣብሔር። ናይ እግዚኣብሔር ሽም ይባረኽ። ስለዚ መንፈስ ቅዱስ ኣብ ግዜ ግብረ ሃዋርያት ብሓይሊ ይሰርሕ ነይሩ። መንፈስ ቅዱስ ኣብ ህይወት ኣመንቲ ብዙሕ ነገራት እዩ ዝገብር። መንፈስ ቅዱስ ንኣመንቲ ነቶም ቅዱሳት ጻድቃናት ተባሂሎም ዝተጸውዑ ሲ ዘይገብረሎም ዘይሕግዞም ነገር የለን። እግዚኣብሔር ጎይታ የሱስ ክርስቶስ ዘይገበረሎም ነገር የለን። ቃል ኪዳን ዘይኣተወልና ንዓኻትኩምን ንዓይንሲ እግዚኣብሔር ብዙሕ ቃል ኪዳን እዩ ኣትዩልና። ብዙሕ ነገራት እዩ ነጊሩና። ናይ እግዚኣብሔር ሽም ይባረኽ። ኣብ ዮሃንስ 14 እንታይ ኢሉ? 26 እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ኩሉ ክምህረኩም ዝነገርኩኹም ዘበለ እውን ከዘክረኩም ኢሉ። እዚ ኪዳን እዚ ክኣትወልና ከሎ መንፈስ ቅዱስ ምስ መጸ ሲ ንሱ ኩሉ ክምህረኩም እዩ። ዝነገርኩኹም ዘበለ ኩሉ ከዓኒ እቲ ናብ ውሽጥኹም ተቐሚጡ ዘሎ ከዓ ከዘክረኩም እዩ። መንፈስ ቅዱስ ንኣመንቲ ዝገብረሎም ነገራት። መንፈስ ቅዱስ ኣብ ኣማኒ ዝነብር ማሕተም ኣብ ውሽጡ ኣቐሚጥሉ። ኣብቲ ግዜ ምድሓን ምልክት ክኾነና ምእንቲ ማሕተም ናይ መንፈስ ቅዱስ ኣቐሚጡልና። ኣብ ኤፌሶን ምዕራፍ 1 ጥቕሲ 13 ከምዚ ዝብል ኣሎ፣ ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም እብል። ማሕተም ኣለና፣ ኣነ ንስኻትኩምን ማሕተም ናይ መንፈስ ቅዱስ ኣለና። ነዚ ማሕተም እዚ ብስነ ስርዓት ክንሕዞ፣ ክንጥንቀቐሉ፣ ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ፣ መንፈስ ቅዱስ ኣይተጉህይዎ ይብል። ነቲ ንመዓልቲ ምድሓን ዝተሓተምኩምሉ፣ ኣይዲ ካርድ ማለት እኮ እዩ። ንመዓልቲ ምድሓን መንፈስ ቅዱስ ኣብ ውሽጥኻ እንድሕር ኣሎ ይለፍ ሕለፍ ትበሃል፣ እንድሕር መንፈስ ቅዱስ ዘይብልካ ኣይትሓልፍን ኢኻ። ሕለፍ ዝህብ መንፈስ ቅዱስ እዩ። ማሕተም ናይ መንፈስ ቅዱስ ዘይብሉ ክሓልፍ ኣይክእልን እዩ። ስለዚ ኣብዚ ምድሪ ከለና እውን እቲ ንምድሓንና ምልክት ተዋህበና፣ ዝተሓተምናሉ መንፈስ ቅዱስ ኣብ ውሽጥና ዘሎ፣ ምሳና ዝነብር፣ ምሳና ዝሓድር፣ ዝድቅስ፣ ዝትስእ፣ ምሳና ንስራሕ ይወፍር፣ ኣብ ኣገልግሎት ይሕግዘና፣ የዘክረና፣ የጸናንዓና፣ ይምህረና። ነዚ መንፈስ ቅዱስ እዚ ኣይተጉህይዎ፣ ኣይተጉህይዎ። እዚ ማሕተም እዚ ከምዚ ደብዳቤ ምስ ጸሓፍካ ማሕተም ልኢኽካ ጌርካ ትልእኾ ሕጋዊ እትያ እዛ ማሕተም፣ እዛ ማሕተም እዚኣ፣ እዛ ወረቐት እዚኣ። ኣብዚ ወረቐት እዚ ተጻሒፉ ዘሎ ሕግታት ኩሉ ክትቅበሎ ኣለካ። እንድሕር ፍሪስካ ዋ ዘኸትሎ ሽግር ኣሎ ማለት እዩ። መንፈስ ቅዱስ ኣብ ውሽጥና ክሕተም ከሎ ከዓኒ እንድሕሪ ኣጉሒናዮ ሽግር ዝፍጠር ኣሎ ማለት እዩ። ንመዓልቲ ምድሓንና ይሕለፍ ስለ ዝኾነት፣ እቲ ኣይዲ እንድሕር ዘይብልካ ናበይ ገጽካ ክትሓልፍ መሕለፊ የብልካን። መንፈስ ቅዱስ ንኣመንቲ ኣብ ጸሎት ይሕግዞም። ከምዚ ልዕል ክብል ዝረኣናዮ መንፈስ ቅዱስ ንኣመንትስ ዘይገብረሎም ነገር የለን። ኣብ ጸሎት እውን ይሕግዞም። ከም ፍቓድ ኣምላኽ ገይሩ ንህዝቢ ኣምላኽ ይማልደሎም። ኣብ ሮሜ ምዕራፍ 8 ካብ 26 ስጋዕ 27 እውን ዝዛረቦ ነገር ኣሎ። መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዝልምነልና። እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ፣ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ። ንስኻትኩምን ኣነን ንእግዚኣብሔር ከመይ ጌርና ከም ነሐጉሶ ኣይንፈልጥን ኢና። ሓደ ሓደ ግዜ ንርእስና እውን እንታይ ንገብር ከም ዘለና ኣይርድኣናን እዩ። ነገር ግን እቲ ናብ ውሽጥና ዘሎ መንፈስ እንድሕሪ ብስነ ስርዓት ንሕዞ ኮይንና፣ ዘይነጉህዮ እንድሕሪ ኮይንና፣ እንታይ ይገብረልና እዩ? እቲ መንፈስ ቅዱስ ኣብ ውሽጥና ዘሎ ክንጽሊ እንከለና፣ ከመይ ጌርና ክንጽሊ ከም ዝግብኣና እንተ ዘይፈለጥና፣ እቲ መንፈስ ባዕሉ ብዘይንገር እህህታ ይልምነልና እዩ። ንሱ ንልቢ ዝምርምር ስለ ዝኾነ ይብል ቃል ኣምላኽ፣ ምእንቲ እቶም ቅዱሳን፣ ምእንታኹምን ምእንታይን ከም ፍቓድ ኣምላኽ ገይሩ ይልምነልና ማለት። ምኽንያቱ መንፈስ ቅዱስ እቲ ሓሳብ ኣብ ውሽጥና ናይ መንፈስና ሓሳባት ምስቲ መንፈሱ ተሰማሚዑ እንታይ ምዃኑ ይፈልጦ። ስለዚ ከም ፍቓድ ኣምላኽ ገይሩ ይልምነልና፣ ይማልደልና። ናይ እግዚኣብሔር ሽም ተባረኸ ይኹን። እቲ መንፈስ ቅዱስ ንኣመንቲ ኣብዛ ተጻባኢት ዓለም ክንሓልፍ እንከለና ብሕብረት ብሓጎስን ክነብሩ የጸናንዖም መንፈስ ቅዱስ። ቀዳማይ ተሰሎንቄ ምዕራፍ 1 ጥቕሲ 6፣ ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታናን ኮንኩም። ናይ እግዚኣብሔር ሽም ይባረኽ። ሃዋርያ ዮሃንስ እውን ከምኡ ይብል፣ ንስኻትኩም ነቲ ቃል ንሕና ዝመስከርናልኩም ምስ ሰማዕኩም ኣብቲ ናትና ሕብረት ኣቲኹም ይብል። ሃዋርያ ጳውሎስ እውን ነዞም ሰብ ተሰሎንቄ ከምኡ እዩ ዝብሎም ዘሎ። ንስኻትኩም ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታናን ኮንኩም። ኣብቲ ዓዲ ዝነበረ ከቢድ ስደታት፣ ዘጨንቕ ነገራት ካብኡ ወፂኦም ብሓገዝ ናይ መንፈስ ቅዱስ ሕጉሳት ኮይኖም ነቲ ቃል ተቐቢሎም ሰዓብቲ ናይ ሃዋርያ ጳውሎስ ኮይኖም ሰዓብቲ ናይ ጎይታ የሱስ ክርስቶስ ከዓ ኮይኖም ማለት እዩ። እዚ ከዓ ብሓገዝ ናይ መንፈስ ቅዱስ እዩ። ናይ እግዚኣብሔር ሽም ይባረኽ። ስጋዕ ክንደይ ዓብዪ ከም ዝኾነ እቲ መንፈስ ቅዱስ ሳልሳይ ኣካል ናይ ስላሴ ወይ ከዓ ናይ እግዚኣብሔር ከም ዝኾነ፣ ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩልኻትኩም ይኹን ክብል ከሎ ሃዋርያ ጳውሎስ ኣብ ካልኣይ ቆሮንቶስ ምዕራፍ 13 ጥቕሲ 14፣ እቲ እግዚኣብሔር ጎይታ የሱስ ከም ዝኾነ፣ የሱስ እግዚኣብሔር ከም ዝኾነ፣ መንፈስ ቅዱስ የሱስ ከም ዝኾነ፣ መንፈስ ቅዱስ እግዚኣብሔር ከም ዝኾነ ከመልክት ከሎ እዩ ሓደ ጥምረት ከም ዘለዎ። ኣቦን ወድን መንፈስ ቅዱስ ንሓደ ኣምላኽ። ስለዚ መንፈስ ቅዱስ ንኩሉ ዝኣስር ከም ዝኾነ እዩ ዝገልጸልና ዘሎ። ስለዚ መንፈስ ቅዱስ ብፍሉይ ሓይሊ ንኣመንቲ ብኩሉ ሓጎስን ሰላምን ኣብ ውሽጦም ይመልኦም። ተስፋ ኣብ ውሽጦም ይመልኦም። ኣብ ሮሜ 15:13 ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም ክብል ከሎ ንርኢ። ናይ እግዚኣብሔር ሽም ይባረኽ። መንፈስ ቅዱስ ስጋዕ ክንድዚ ዓብዪ ሓያል ምዃኑ ኣትሪሩ ክገልጽ ከሎ እዩ። መንፈስ ቅዱስ ብተስፋ ምእንቲ ከህብትመኩም፣ እቲ ናይ እግዚኣብሔር ዝሃበና ተስፋታት ማለት እቲ ኣትዩልና ዘሎ ኪዳናት ኩሉ ኣባና ተመሊኡሲ፣ እቲ ኣባና ስርሑ ሰሪሑሲ ሓጎስን ሰላምን ብእምነትን ክመልኣና በቲ ተስፋ ቃሉ ማለት እዩ። መን? ሓይሊ ናይ መንፈስ ቅዱስ እዩ ነዚ ዝገብር። ኣብ ህይወት ኣመንቲ ኣትዩ። መንፈስ ቅዱስ ኣብ ውሽጢ ኣመንቲ ኮይኑ ኣትዩ እንታይ እዩ ስርሑ ቀንዲ? ይቕድሶ። ነቲ ኣማንሲ ቅዱስ ክኸውን፣ ፍሉይ ክኸውን እዩ ቀንዲ እቲ ተኣሽሙ ትጻዕሩ። መንፈስ ቅዱስ ካብ ትምኒት ስጋ ንምርሓቕ እዩ እቲ ቀንዲ ስርሑ። እንድሕር መንፈስ ቅዱስ ኣብ ውሽጥና ኣሎሲ፣ ናይ ስጋ ስራሕ ካብ ውሽጥና ክውገድ፣ ካብ ውሽጥና ተነቒሉ ክኸይድ፣ መንገዲ ጽድቂ ጥራሕ ክንምራሕ፣ እዚ እዩ ዓላማ ናቱ። ኣብ ገላትያ ምዕራፍ 5 ካብ 16 ስጋዕ 18 ከምኡ እዩ ዝብል። ንስኻትኩምሲ ብመንፈስ እንተኾንኩም ብስጋ ኣይክትመላለሱን ኢኹም እብለን። ንምንታይ? ምኽንያቱ መንፈስ ቅዱስ ኣብ ውሽጥኹም ስለ ዘሎ፣ ንሱ ስለ ዝቐደሰኩም፣ በቲ መንገዲ ጽድቂ እምበር መንገዲ ስጋ ኣይትመላለሱን ኢኹም እዩ። ስለዚ እዚ መንፈስ ቅዱስ እዚ ኣብ ውሽጥና ኣኽቢርና ክንሕዞ ከም ዘለና ክነግረና ከሎ እዩ። ንኣመንቲ ሲ ስጋዕ ክንደይ እግዚኣብሔር ብመንፈሱ ገይሩ ካብ ስጋ ከም ዝፈልዮም፣ ብመንፈስ ክንመላለስ፣ ግብሪ ስጋ፣ ብመንፈስ ክንመላለስ ከለና፣ ካብቲ ብውሽጥና ዘሎ መንፈስ ቅዱስ ዝተላዕለ ብመንፈስ ክንመላለስ ከለና፣ ግብሪ ስጋ እንታይ እንዳኾነ ይኸይድ? እንዳጎደለ፣ እንዳጠፍአ ይኸይድ። ግብሪ ናይ መንፈስ ቅዱስ ከዓኒ እንዳዛየደ፣ እንዳወሰኸ ይመጽእ ማለት እዩ። ብድሕሪኡ ኣብ ገላትያ ምዕራፍ 5 ኣብ 19 ስጋዕ 26 ከነንብብ ከለና ጽቡቕ ገይሩ ክርድኣና ይኽእል እዩ። እንድሕር ብመንፈስ ቅዱስ ኣለና፣ እቲ ናይ ግብሪ ስጋ ብምንም ዓይነት ኣባና ክሰርሕ ኣይክእልን እዩ። ኢሊሚኔት፣ ይጠፍእ ማለት እዩ ግብሪ ስጋ። እንድሕር ብመንፈስ ኣሊና፣ ግብሪ ስጋ ክረትዓና ኣይክእልን እዩ። መንፈስ ቅዱስ ክህሉ ከሎ ብመንገዲ ጽድቂ፣ ብመንገዲ ቅድስና ኢና ንመላለስ ማለት እዩ። ስለዚ ሃዋርያ ጳውሎስ ኣብ ኤፌሶን ምዕራፍ 5:18 ኣመንቲ ብመንፈስ ቅዱስ ዝተመልኡ ክኾኑ የተሓሳስብ ማለት። እዚ ማለት እንታይ ማለት እዩ? መንፈስ ቅዱስ ሙሉእ ብሙሉእ ክቆጻጸሮም ከም ዘለዎ ይዛረብ። ካብ ከብዲ እግርና ስጋዕ ጸጉሪ ርእስና ብመንፈስ ጥራሕ ንመላለስ ክንከውን። ብመንፈስ ዝመላእኩም ኩኑ እዩ። እግዚኣብሔር ሽም ይባረክ። መንፈስ ቅዱስ ውህበታት ከዓ ይዕድል እዩ። ኣብ ቆሮንቶስ፣ ቀዳማይ ቆሮንቶስ 12:11 እንታይ ኢሉ? እቲ ሓደ መንፈስ ከዓ ንሱ ከከም ዝደለዮ ገይሩስ ንነፍሲ ወከፍ ገጊዲኡ እናመቐለ ይገብሮ እዩ ኢሉ። ማለት እቲ ናብ ውሽጥና ዘሎ መንፈስ ቅዱስ፣ ካብ መንፈስ ቅዱስ ተወሊድና እንድሕር ኮይንና፣ መንፈስ ቅዱስ ኣብ ውሽጥና ስለ ዘሎ፣ ኩሉ ሻዕ ይምርምረና እዩ። በየናይ መንገዲ ንመላለስ ከም ዘለና ከዓ ይፈልጥ እዩ። ንልቢ ዝምርምር እዩ ከዓ። ስለዚ ብኸመይ ዓይነት ከነገልግሎ ከም ንኽእል ውህበት ንኽህበና፣ ንኽዕድለና መንፈስ ቅዱስ ከም ዝደለዮ ገይሩ ነቲ ኣማኒ ኣብ ውሽጡ ውህበት ናይ መንፈስ ቅዱስ ይህቦ ማለት እዩ። ናይ እግዚኣብሔር ሽም ዝተባረኸ ይኹን። መንፈስ ቅዱስ ኣብዚ እዋን እዚ ኣብ ብዙሕ ቦታ ቀንዲ ስርሑ እንታይ እዩ እንድሕር ኢልና፣ ንሓጢኣት ምዕጋት እዩ፣ ንኽፉእ ነገር ምዕጋት እዩ፣ ነቲ ናይዚ ዓለም እዚኣ ነገር ምዕጋት እዩ። ሕቡእ ሓይሊ ዓመፃ፣ ብሕቡእ ዝዕምፅ ሓይሊ፣ ንዕኡ ስርሑ ኩሉ ምፍራስ እዩ ናይ መንፈስ ቅዱስ ስራሕ። ይቃለስ። እዚ ነገራት እዚ ከዓ ነቲ ጸረ ክርስቶስ ንኸይትንስእ ብዙሕ ተኣሽሙ ይገብር። ብመንፈስ ኮይንና ክንጽሊ ከለና ብዙሕ ነገር ነፍርስ። ብመንፈስ ኮይንና ክንመላለስ ከለና ብዙሕ ነገር ከም ንገብር እሙን እዩ። ጸሎት ሓያል ስለ ዝኾነ። ስለዚ ናይ መንፈስ ቅዱስ ስራሕ ብዙሕ ዝዓግቶን ብዙሕ ዘፍርስን ነገር ኣለዎ። ኣብዚ ዓለም ምእንቲ ከይመጽእ ሕቡእ ስውር ዝኾነ ናይ ዲያብሎስ ስራሕ ንምፍራስ፣ ናይ ጸልማት ሓይልታት ስራሕ ንምፍራስ ብዙሕ ስራሕ ኣለዎ ማለት እዩ። ኣብ ካልኣይ ተሰሎንቄ ምዕራፍ 2 ካብ ጥቕሲ 6 ስጋዕ 10 ከነንብብ ከለና ከምዚ ዝብል ኣሎ። ንሱ በቲ ግዜያቱ ምእንቲ ክግለጽሲ፣ እቲ ሕጂ ዝኽልክሎ ዘሎ ትፈልጥዎ ኣለኹም። ኣብዚ ጥቕሲ 6 እንታይ ዝብሎ? ንሱ ብግዜያቱ ምእንቲ ክግለጽ። እዞም ሰብ ተሰሎንቄ ኣብቲ ቀዳመይቲ መልእኽቱ ጎይታ ከም ዝመጽእ ነጊርዎም ነይሩ። ሕጂ ጎይታ ክንመጽእ እዮም ዝቀራረቡ ነይሮም። ብዙሓት ከዓኒ ዘይኮነ ትምህርቲ እንዳመሃሩ ዘስድዕዎም ስለ ዝነበሩ፣ ሕጂ ነዞም ሰብ ተሰሎንቄ እንታይ ኢልዎም? እዋ፣ ኩሎም ሲ በቃ ምምጻእ ናይ ጎይታና ጥራሕ ይጽበዩ። በቃ ምስ ጎይታ ክጥቕለሉ ክኸዱ እታ መዓልቲ ሸዓ ንሸዓ ከም ትኸውን ገይሮም ዝወሰድዎ ነይሮም። ሃዋርያ ጳውሎስ ኣብዚ እንታይ እዩ ዝብሎም ዘሎ? እቲ ግዜያቱ ምስ ዝመጽእ፣ ምስ ዝግለጽሲ፣ እዚ ሕጂ ዝኽልክሎ ዘሎ ክትፈልጥዎ ኢኹም። ብሓንሳእ ዝኸውን ነገር ኣይኮነን። ክትጽበዩ ኣለኩም። ምስጢር ምፍራስ ሕግን እቲ ሕጂ ዝከኣሎ ዘሎ ጥራይ ካብ ማእከልኩም ክሳዕ ዝጽረግ ድሮ እኳ ይዓዪ ኣሎ። እቲ መፍረስ ሕጊ ድማ ሽዑ ክግለጽ እዩ። ንዕኡ ጎይታና የሱስ ክርስቶስ ብኣፉ ገይሩ፣ ብመንፈስ ኣፉ ገይሩ ከጥፍኦ እዩ ይብል። ናይ እግዚኣብሔር ሽም ይባረክ። ኣብቲ 9ን 10ን ከኣ እንታይ ይብል? እቶም ዝጠፍኡስ ንምድሓኖም ክኸውን ፍቕሪ ሓቂ ስለ ዘይተቐበሉ፣ ንኣታቶም ናይዚ ዓመጻ፣ ብኹሉ ጥበራ ዓመጽ፣ ብኹሉ ሓይሊ ትምህርትን ተኣምራት ሓሶትን ድማ ሽዑ ክግለጽ እዩ። ንዕኡ ጎይታና የሱስ ክርስቶስ ብመንፈስ ኣፉ ገይሩ እንታይ ክገብሮ እዩ? ከጥፍኦ እዩ እዩ። ናይ እግዚኣብሔር ሽም ይባረክ። እንታይ እዩ? በቲ ግዜ እቲ ኣብቲ ተሰሎንቄ ሲ ብዙሕ ትእምርትን ተኣምራትን ክገብር ክመጽእ እዩ። እቲ ኣንቲክራይስት ሲ ብዙሕ ዝሰርሖ ነገር ኣሎ። ነገር ግን ንሱ ክመጽእ እንከሎ ንዕኡ እውን ከም ድላዩ ክኸውን ኣይገድፎን እዩ ኢየሱስ። በቲ ብመንፈስ ካብ ኣፉ ዝወጽእ መንፈስ ሲ ንኹሉ ከጥፍኦ እዩ። ሓያል እዩ ንሱ። ስለዚ ኣይትተሃወኹ፣ እንታይ ደኣኒ ብጽድቂ መንፈስ ቅዱስ እንዳሰማዕኩም ብመንፈስ ተመላለሱ ክብሎም ከሎ ንርኢ። ናይ እግዚኣብሔር ሽም ይባረክ። መንፈስ ቅዱስ ካልእ ኣገዳሲ ግደ እውን ኣለዎ። እዚ ኸኣ ንኣመንቲ ንኣምላኽ ክንርድኣሉ ንኽእል ጥበብ ይህብ። ብስጋ ዘይኮነ ክንመላለስሲ ብጥበብ ኣምላኽ፣ ብሰማያዊት ዝኾነት ጥበብ ክንመላለስ። ምድራዊ ጥበብ ዘይኮነሲ ብሰማያዊ ጥበብ ክንመላለስ መንፈሱ ይገልጸልና ማለት እዩ። ዝገርም እዩ። ኣምላኽ ብመንፈሱ ዝገልጸልና እዚ መንፈስ ንኹሉ ነገራት፣ ኧረ ንመዓሙቕ ኣምላኽ እኳ እውን ከይተረፈ ይምርምር እዩ። ብዘይካቲ ኣብ ውሽጡ ዘሎ መን እዩ ንሓሳባት ሓደ ሰብ ዝፈልጦ? ከምኡ ድማ ብዘይካ መንፈስ ኣምላኽ ሓደ እኳ ንሓሳባት ኣምላኽ ክፈልጦ ዝኽእል የለን። ኣብ ቀዳማይ ቆሮንቶስ ምዕራፍ 2 ካብ 10 እስካብ 11 ዘሎ እዩ ከምኡ ዝብለና። እዚ መንፈስ ቅዱስ ኣብ ውሽጥኹምን ኣብ ውሽጠይን ዘሎ ነቲ መዓሙቕ ኣብ ውሽጢ ናይ ሰብ ዘሎ፣ እቲ ሰብ ዝገብሮ ባዕሉ ጥራሕ እዩ ዝፈልጦ። ሰብ ክትዓርቁ ክትከዱ ከለኹምሲ ነቲ ሓቂ ቀልጢፎም ኣይነግሩኹምን እዮም። እቲ ሓደ ናቱ ይነግረካ፣ እቲ ሓደ ከዓ ናቱ እዩ ዝነግረካ። ክትዓርቆም ተደለኻ ሕጂ ንክልቲኦም ናይ ክልቲኦም ደኣ ክትሰምዕ ኣለካ እምበሪ፣ ናይቲ ሓደ እንድሕር ኮይንካ እቲ ሓደ ሓቢኡ ክዛረበካ እዩ፣ ናይቲ ሓደ ጥራሕ እንድሕር ኮይንካ ከዓ እቲ ሓደ ከዓ ሓቢኡ፣ ኣብ መንፈስ ቅዱስ ግን ከምኡ የለን፣ ምሕባእ የለን። ምኽንያቱ ነቲ ናብ መዓሙቕ ኣብ ውሽጢ ዘሎ ዝምርምር ስለ ዝኾነ። መንፈስ ቅዱስ ሲ ንነፍስን መንፈስን ዝፈላሊ እኮ እዩ። ስለዚ እቲ ሰማያዊ ዝኾነ ጥበብ እዩ ደኣ ሂቡና እምበር ንዓይን ንዓኻትኩምን ምድራዊ ዝኾነ ጥበብ ኣይኮነን። ሰማያዊ ዝኾነ ምግላጽ እዩ ደኣ ሂቡና እምበሪ ምድራዊ ምግላጽ ኣይኮነን ሂቡና። ስጋዊ ዘይኮነስ መንፈሳዊ ነገር ኢና ውሽጥና መሊእና ዘለና። ነዚ መንፈስ እዚ እሞ ንጥቀመሉ ዲና ሕጂ እዩ። ናይ እግዚኣብሔር ሽም ይባረኽ። እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ እሞ፣ ንሕና ኣምላኽ ብመንፈሱ ገይሩ ይገልጸልና። መንፈስ ቅዱስ ስርሑ እንታይ? ዝተሰወረ ነገር ኩሉ ዝርኢ ፍሉይ እዩ። ስለዚ ኣብ ውሽጥና ዘሎ ናይ እግዚኣብሔር መንፈስ ብኡ ጌርና ኢና ደኣ ክንምራሕ፣ ንሱ ብዝመርሓና ንሱ መርሚሩ በዚ ኺድ በቲ ኣይትኺድ ዝበለና ደኣ ክንሰምዕ ኣለና እምበሪ ብስጋ እንዳተመራሕና ኣይኮንናን ንኸይድ ንሕና። ነዚ ምእንቲ ክንገብር ኢሉ እዩ ከዓኒ መሪጹና። ብመንፈስ እንዳተመራሕና ምእንቲ ክንከይድ። ኣመንቲ ኮይንና እንድሕር ብመንፈስ ዘይንምራሕ ኮይንና ዋጋ ይብልናን ማለት እዩ። ስጋውያን ኢና ኮይንና ዘለና ማለት እዩ። እቲ ኣብኡ ዘሎ መንፈስ እንተ ዘይኮይኑስ ኣብ ሰብ ዘሎ ነገር ዝፈልጥከ እንታዋይ ሰብ እዩ? ከምኡውን መንፈስ ኣምላኽ እንተ ዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ኢኹም እቲ ኣባኻትኩምን ኣባይን ዘሎ መንፈስ እግዚኣብሔር ቀዳማይ ነገር ኣብቲ ሰብ ተሰዊሩ ክፉእ ክገብረካ ዝደሊ እንታይ ከም ዘሎ ይገልጸልካ። ካልኣይ ከዓኒ ምስ ኣምላኽ ኣብቲ መዝገብ ቤት ናይ እግዚኣብሔር እንታይ ከም ዘሎ ንእግዚኣብሔር ሰሚዑ ንዓና ይገልጸልና ከዓኒ መንፈስ ቅዱስ። እቲ ምሳኻትኩምን ምሳይን ዘሎ ብኣግባብ እንድሕሪ ሒዝናዮ ንእዘዞ እንድሕሪ ኮይንና ናይ እግዚኣብሔር ሽም ዝተባረኸ ይኹን። ኣብ ውሽጥና ዘደንቕ ውህበት መንፈስ ኣምላኽ ስለ ዝተዋህበና ነቲ ኣብ ቅዱሳት ጽሑፋት ተገሊጹ ዘሎ ሓሳባት ኣምላኽ ክንርድኦ ኸዓ የኽእለና። መንፈስ ቅዱስ ብዘይ ሓገዝ ናይ መንፈስ ቅዱስ መጽሓፍ ቅዱስ ክትርድኦ ኣይትኽእልን ኢኻ። ብምንም ዓይነት ሓሶት እዩ። ብመንፈስ ቅዱስ ሓገዝ እንድሕር ኮይንካ ነዚኦም እኮ ከም ድላዮም ገይሮም ዝጽሕፍዎ፣ ከም ድላዮም ገይሮም ዝዛረቡ እዞም ሓደ ሓደ ሰባት እቶም መንፈስ ቅዱስ ዘይብሎም ኣብ ውሽጦም ነቲ ቃል ኣምላኽ ከም ድላዮም ገይሮም ይዘራርግዎ። ድላዮም ማይ ብሕቆ ኣእትዮም ከም ድላዮም ይገብርዎ። ንምንታይ? መንፈስ እግዚኣብሔር ስለ ዘይገልጸሉ። መጽሓፍ ቅዱስ ከዓ መጽሓፍ ቅዱስን መንፈስ ቅዱስን ኣይፈላለዩን እዮም። ቃል ኣምላኽ ከነንብብ ከለና ብመንፈስ ኮይንና ከነንብቦ፣ ምኽንያቱ መጽሓፍ ቅዱስን መንፈስ ቅዱስን ብሓንሳእ ኮይኖም ስለ እቲ ከተንብብ ከለኻ እቲ መንፈስ ቅዱስ ከዓ ነቲ ዘንበብካዮ ይገልጸልካ ማለት እዩ። መንፈስ ቅዱስ ጥራሕ እዩ ነቲ ቃል ኣምላኽ ክገልጸልና ዝኽእል። እቲ ትኽክል ትርጉም መንፈስ ቅዱስ ጥራሕ ክህብ ዝኽእል። ባዕላትና ዝኾነ ትርጉም ክንህብ ኣይንኽእልን ኢና። መንፈስ ቅዱስ ጥራሕ ክገልጸልና ይኽእል። ነቲ ሓሳባት ኣምላኽ ክንርድኦ ንኽእል ብመንፈስ ቅዱስ ጥራሕ ኢና። መንፈስ ቅዱስ ክንርዳእ፣ ዝኾነ ነገር ክንርድኦ፣ ንእግዚኣብሔር ክንርድኦ፣ ነቲ ጽሒፉ ዝሃበና ቃል ኣምላኽ ክንርድኦ፣ ነቲ ጎይታ የሱስ ክርስቶስ ዝተዛረበና ክንርድኦ ይሕግዘና። እዚ ጥበብ እዚ ጥበብ ናይ ሰብ ኣይኮነን። እዚ ጥበብ ናይ ኣምላኽ እዩ። ጥበብ ናይ ሰብ ክፍኣት፣ ተንኮል፣ ሓሶት፣ ዝተጠዋወየ ነገር ዝሓዘ እዩ። ብዙሕ ጽቡቕ ነገር ክህልዎ ይኽእል፣ ነገር ግን ምስቲ መንፈሳዊ ስራሕ ናይ እግዚኣብሔር ብምንም ዓይነት ክስተኻኸል ኣይክእልን። ጥበብ ኣምላኽን ጥበብ ናይ ሰብን ብዙሕ ፍልልይ ኣለዎ። ዝኾነ ይኹን ሰብኣዊ ፍልጠት ንትምህርቲ መንፈስ ቅዱስ ክትክኦ ኣይክእልን። ንሕና ግና እቲ ብኣምላኽ እተዋህበና ምእንቲ ክንፈልጥሲ፣ እቲ ካብ ኣምላኽ ዝኸውን መንፈስ እምበር መንፈስ ዓለም ኣይተቐበልናን። ንሕና ኸዓኒ መንፈሳዊ ነገር ምስ መንፈሳዊ እናኣሰማማዕና መንፈስ ቅዱስ ብዝምህረና ቃል እምበር ጥበብ ሰብ ብዝምህሩና ቃል ኣይኮናን እንዛረብ ይብለና። ናይ እግዚኣብሔር ሽም ይባረክ። ጥበብ ናይ ሰብ ኣሎ፣ ጥበብ ናይ ኣጋንንቲ ኣሎ፣ ጥበብ ናይ ዓለማውያን ናይ ዝኾነ ነገራት ኣሎ። ምስ ጥበብ ናይ እግዚኣብሔር ግን ብምንም ዓይነት ክወዳደር ኣይክእልን እዩ። ስለዚ ንዓና ዝተዋሃበና ናይ እግዚኣብሔር መንፈስ በቲ ጥበብ ኣምላኽ፣ በቲ ዝተዋሃበና ናይ ኣምላኽ መንፈስ እንዳተመራሕና ክንመላለስ፣ እቲ ዝተቐበልናዮ መንፈስ ቅዱስ ምስ ናይዛ ዓለም ጥበብ ከነመሳስሎ ኣይንኽእልን ኢና። ናይዛ ዓለም ጥበብ ካልእ እዩ፣ እቲ ሰማያዊ ጥበብ ከዓ ካልእ እዩ። ናይ ዓለም ጥበብ ዕሽነት እዩ፣ እቲ ሰማያዊ ጥበብ ግን ጽቡቕ ሰናይ ልቦና እዩ። ከምቲ ጎይታ የሱስ ክርስቶስ እቶም ኣብቲ ከውሒ ዝሰርሑን ኣብቲ ሑፃ ዝሰርሑን ቤት ነንበይኑ ዓይነት፣ እቲ ለባም እቲ ከዓ ዓሻ ተባሂሉ ዝተፀውዐ፣ ምኽንያቱ መንፈስ እግዚኣብሔር ተመሪሑ፣ ብጥበብ እግዚኣብሔር ተመሪሑ ኣብ ከውሒ ክንዲ ዝሰርሕ፣ ብናይ ዓለም ጥበብ ተመሪሑ ኣብቲ ሑፃ ቀልጢፉ ስለ ዝተኳዓተሉ ናብቲ ሑፃ መሰረቱ ገይሩ፣ ደሓር ንፋስ ይመፅእ፣ ህቦብላ ይመፅእ፣ ማዕበል ይመፅእ፣ ውሕጅ ይመፅእ፣ ነቲ ገዛ ኣብ ሑፃ ስለ ዝተተኽለ ፀራሪግዎ ኣወዳድቑ ሕማቕ ይኸውን ኢሉ። ነቲ ናብ ከውሒ ዝተተኽለ ግን ብናይ ሰማያዊ ጥበብ ተሰርሐ ስለ ዝኾነ መሰረቱ እቲ ናይ መኣዝን ርእሱ ውሽጢ ዘሎ ጎይታ የሱስ፣ እቶም መሰረት ከዓኒ እቶም ሃዋርያት ኣብ ልዕሊኦም ዝተነደቐ ስለ ዝኾነ፣ ብጥበብ ኣምላኽ ዝተሰርሐ ስለ ዝኾነ፣ ንፋስ ይምፃእ፣ ማዕበል ይምፃእ፣ ውሕጅ ይምፃእ ከነቓንቆ ኣይክእልን። ስለዚ ንመንፈስ ቅዱስ እቲ ናብ ውሽጥና ዘሎ ናይ እግዚኣብሔር መንፈስ ንኣመንቲ ገይሩሉ ዘሎ እግዚኣብሔር ሂብዎ ዘሎ መንፈስ ቅዱስ ስጋዕ ክንደይ ዓብዪ ነገር ከም ዝኾነ ፈሊጥና ብኽብሪ ንመንፈስ ቅዱስ ክንሕዞ፣ ብመንፈስ ክንመላለስ እንድሕር ኮይንና፣ እቲ መንፈስ ቅዱስ ዝገብሮ ኩሉ ስጋዕ ክንደይ ዓብዪ ከም ዝኾነ፣ ሳልሳይ ኣካል ናይ እግዚኣብሔር ከም ዝኾነ ፈሊጥና፣ ባዕሉ መንፈስ ቅዱስ እግዚኣብሔር ከም ዝኾነ ፈሊጥና፣ ነዚ ናብ ውሽጥና ዘሎ ናይ እግዚኣብሔር መንፈስ ከነኽብሮን ብኡ ክንምራሕን እዩ ዝመርሓና ዘሎ። ናይ እግዚኣብሔር ሽም ዝተባረኸ ይኹን። ክብሪ ኩሉ ንየሱስ ይኹን። ስለዚ ኣብ መንጎ እዚ ሎሚ ዝረኣናዮ ቃል ኣብ መንጎ እዚኦም ዘይኣመንትን ኣብ መንጎ ኣመንትን ዘሎ ነገር ነቲ መንፈስ ቅዱስ ንኣማኒ ስጋዕ ክንደይ ሓገዝቲ ነገራት ኣብ ውሽጡ ኣቐሚጡ ስጋዕ ክንደይ ሓድሽ ፍጥረት ገይሩ ከም ዝሕዞ ገልጸሉ ከሎ፣ ነቲ ደይኣማኒ ግን ካብቲ መንገዱ ንኽምለስ፣ ካብቲ ዝኸዶ ኣብ ፍርዲ ቦታ ከይበጽሐ ከሎ፣ ኣብ ቅድሚ እቲ ዳኛ ደው ምስ በለ፣ ዳኛ ምስ ፈረዶ፣ ሓቅን ዘይሓቅን ምዃኑ ኣብ ቅድሚ እቲ ዳኛ ቃሉ ክገልጽ ከም ዘለዎ ኢና ንፈልጥ። ኣብ ቅድሚ መንፈስ ቅዱስ ከዓኒ ሓጢኣት መንፈስ ቅዱስ ስለ ዝርኢ፣ ነቲ ናይ ውሽጣዊ ዝምርምር ስለ ዝኾነ፣ ንስኻ ከምዝን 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 ሓጢኣት ኣለካ ኢሉ ምስ ተዛረበ መንፈስ ቅዱስ፣ ቀልጢፍካ ናብ ቅድሚ ኣምላኽካ ተንበርኪኽካ፣ እወ ሓቂ እዩ፣ ንስኻ ግን ካብ ደምካ ዝተላዕለ ምሕረት ጌርካለይ ኢኻ ኢልና ኣብ እግዚኣብሔር ክንመጽእ ዘኽኣለና፣ ካብቲ ዘይምእማን ናብ ምእማን ደምጽኣና እዚ እዩ። ምስ ኣመንና ኸ መንፈስ ቅዱስ ኣብ ውሽጥና ኮይኑ ኩሉ ሻዕ፣ ከምቲ ንኒቆዲሞስ ዝበሎ፣ እንታይ ኢልዎ? እቲ መንፈስ፣ እቲ ናይ እግዚኣብሔር መንፈስ እንድሕር ተወሊድካ፣ ንስኻ ናይ ዘለኣለም ህይወት ኣለካ ኢልዎ። እንድሕር ብማይን ብመንፈስን ዘይተወሊድካ ግን መንግስቲ ኣምላኽ ክትወርስ ኣይትኽእልን ኢኻ ኢልዎ። ድላይካ ዓርበ ረቡዕ ጹም፣ ድላይካ ጸሊ፣ ድላይካ ላዕልን ታሕትን በል፣ ብመንፈስ እንድሕር ዘይተወሊድካ፣ በቲ መንፈስ ቅዱስ ዝመርሓካ እንድሕር ዘይተመላሊስካ፣ ናይ ዘለኣለም ህይወት መንግስቲ ኣምላኽ ክትወርስ ኣይትኽእልን ኢኻ። ናይ እግዚኣብሔር ሽም ይባረኽ። ስለዚ ኣብ መንጎ እዚ ናይ ዘይኣመንትን ኣመንትን ዘሎ ነገር ከመይ ገይሩ እዩ መንፈስ ቅዱስ ንኹሉ ሲ ኣብ ቅድሚ መንፈስ ቅዱስ ሲ ማለት ፋኑስ ምብራህ ማለት እኮ እዩ። ነገርካ ኣብ ቅድሚ መንፈስ ቅዱስ ከተምጽእ ከለኻ ሲ ኣብ ብርሃን ተምጽኦ ኣለኻ ማለት እዩ። ካብ ጸልማት ኣውጺኻስ ኣብ ብርሃን ተምጽኦ ኣለኻ ማለት እዩ። እቲ ብርሃን ምስ ተወልዐ ሽዑ በየናይ ከም ትኸይድ የርእየካ ማለት እዩ። ኣብ ውሽጥኻ እንታይ ከም ዘሎ፣ ከመይ ኢልካ ትመላለስ ከም ዘለኻ እውን ይገልጸልካ ኣሎ ማለት እዩ። ብብርሃን ክትመላለስ ዲኻ ብጸልማት ኢኻ ክትመላለስ ይገልጸልካ ኣሎ ማለት እዩ። ስለዚ ካብ ጸልማት ኣውጺኡ ናብ ብርሃን ከምጽኣካ ከሎ ቀልጢፍካ ካብ ዘይምእማን ናብ ምእማን ክትመጽእ ንዓለም ብኸምዚ እዩ ዝረትዓ መንፈስ ቅዱስ። ስለዚ እግዚኣብሔር ስቕ ኢሉ ነህዛብ እውን ስቕ ኢሉ ኣይገደፎምን። ዝረትዕ መንፈስ ኣብ ውሽጦም ዘሎ ዝረትዖም መንፈስ ገይሩ ከም ዝረትዖም፣ ቀልጢፎም ግን ናይ እምነት ቃል ምሃብ ግን ናይቲ ዝሰምዕ ዘሎ ሰብ እዩ። ምኽንያቱ ከምቲ ዝበልናዮ ዓለም ርግምቲ እያ። ሓጢኣት ርጉም እዩ፣ ኣይለቀካን እዩ። ናበይ ደሊኻ፣ ናበይ ክትከይድ ደሊኻ ኢሉ ይሕዘካ። ቫይረስ ኢልናዮ፣ ሓጢኣት ርጉም እዩ፣ ኣይለቀካን እዩ። ነገር ግን እዞም ትሰምዑኒ ዘለኹም፣ ሓጢኣት ልክዕ ከምዚ ናይ ቫይረስ ሕማም ብከኒና ከም ትሓዊ፣ ካብ ሓጢኣት እውን ክትሓዊ ትኽእል ኢኻ። ንሱ ከዓኒ ናብ ክርስቶስ የሱስ ብምምጻእ፣ ንስሓ ኣቲኻ ካብዚ ዘለኽዎ ህይወት ባልሃኒ እግዚኣብሔር ኣቦይ፣ ኣነ ባዕለይ ካብ ዝኣተኽዎ ዓዘቕቲ ክወጽእ ኣይከኣልኩን። ብኢድካ ብኢደይ ሒዝካ ስሒብካ ኣውጽኣኒ ካብዚ ዓዘቕቲ እዚ። ኣነ ክእለት የብለይን ኢልና ምስ ንሓቶ፣ መንፈስ ቅዱስ ቀልጢፉ ቀልጢፉ ዝሰምዕ፣ ቀልጢፉ ዝመጽእ፣ ካብቲ ዘለናዮ ዓዘቕቲ ከውጽኣና ዝኽእል ኣምላኽ እዩ ዘለና። ናይ ምሕረት ኣምላኽ፣ ተጠዓሲ ኣምላኽ፣ ካብ ክፉእ ኩሉ ኣውጺኡ መንገዲ ጽድቂ ክመርሓና ዝደሊ፣ ክፉኣት ዝነበርና ጻድቃናት ኢኹም ክብለና ዝደሊ ኣምላኽ እዩ ዘለና። ነገር ግን ኢድና ክንህብ ኣለና። ንሓጢኣት ክንክሕዶ፣ ናብ የሱስ ክርስቶስ ከኣ ክንመጽእ። ኣብ ሓጢኣት እናተመላለስካ ግን ባዕልኻ እንድሕር ክትወጽእ ዘይደሊኻ፣ ኣብኡ ኣብቲ ሓጢኣት ክትነብር ትደሊ ኣለኻ ማለት እዩ። ካብዚ ሓጢኣት እዚ ውጻእ፣ ናብ ክርስቶስ ንዓ። ስለዚ እዚ ትምህርቲ ኣብዚ ወዲእና ስለ ዘለና የጠቓልሎ እየ ዘለኹ። ምናልባሽ ኣብዚ ካብ ሓጢኣትኩም ክትወፁ ዘይከኣልኩም ሰባት እንተለኹም ትሰምዑኒ፣ ኣብ ፌስቡክ ይኹን ኣብ ዩትዩብ ይኹን ኣብ ዝተፈላለየ መስመር፣ ካብዚ ሓጢኣት እዚ ክትወፁ ዘይትኽእሉ፣ እዚ ቫይረስ ዝኾነ ሓጢኣት ሓኒቑ ዝሓዘኩም እንድሕር ኣለኹም፣ እግዚኣብሔር እሙን እዩ። ነዚ ርጉም ዝኾነ ሓጢኣት፣ ቫይረስ ዝኾነ ሓጢኣት ካብ ስሩ በንቂሱ ደርብዩ ከድሕነኩም ይኽእል እዩ። ነገር ግን ካብቲ ዘለኹምዎ ህይወት ብእምነት ናብ ክርስቶስ ክትመፁ ኣድላይ። ክትእመንዎ ኣለኩም፣ ንመንፈስ ቅዱስ ክትእዘዝዎ ኣለኩም። ክረትዓካ እንከሎ፣ ንስኻ እኮ ስኽራን ኢኻ ክብለካ ከሎ፣ ንስኻ እኮ ናብ መንገዲ ሞት ኢኻ ትኸይድ ዘለኻ፣ ናብ መንገዲ ጥፍኣት ኢኻ ትኸይድ ዘለኻ ክብለካ ከሎ፣ ቀልጢፍካ ከይጠፋእኻ ከለኻ፣ ከይመትካ ከለኻ፣ በታ መንገዲ ናይ የሱስ ክርስቶስ ክትመጽእ ክትውስን ክትክእል ኣለካ። ኣብዚ ውሳኔ እዚ ዘለኹም ሰባት እንተለኹም፣ ሎሚ ክውስን እየ ትብሉ ሰባት እንድሕር ኣለኹም፣ ናይ እግዚኣብሔር ሽም ይባረኽ። ሎሚ ካብዚ ሓጢኣተይ እዚ ወፂኤ፣ ንሓጢኣተይ ኩሉ ካብ ሱር ቦንቂረ ደርብየ፣ ንሓጢኣተይ ቀቲለ፣ ምስ ክርስቶስ ክነብር እየ ትብል ኣካል እንድሕር ኣልያ፣ ሓደሽቲ ፍጥረት ገይሩ፣ መንፈስ ቅዱስ ሓደሽቲ ፍጥረት ገይሩ ናብ ናይ መንግስቲ ኣምላኽ ከእትወካ እዩ። ምኽንያቱ ናይ ዘለኣለም ህይወት ክትረክብ እንድሕር ኮይንካ፣ ናይ ዘለኣለም መንግስቲ ኣምላኽ ክትኣቱ እንድሕር ኮይንካ፣ ብመንፈስ ከም ብሓድሽ ክትውለድ ኣለካ። ንመንፈስ ቅዱስ ከዓ ቀልጢፍካ ክትእመኖ ኣለካ። ምኽንያቱ ንሱ ንውሽጢ ዝፈልጥ፣ ዝምርምር፣ ኩሉ ዝምርምር ስለ ዝኾነ መንፈስ ቅዱስ። ካብዚ ዘለኻዮ ኩነታት፣ ካብዚ ዘለኽዮ ኩነታት ክወፅእ እየ ኣነ፣ ድሕሪ ሕጂ ኣብ ሓጢኣት ኣይመላለስን እየ፣ ናብ ክርስቶስ ክመፅእ፣ ናይ ዘለኣለም ህይወት ክረክብ፣ ኣብ መንግስቲ ኣምላኽ ክኣቱ እየ ዝደሊ ዝብል እንድሕር ኣሎ፣ ምሳይ ክፅሊ እጋብዞ ኣለኹ። ከምኡ ኣብዚ ዓዲ፣ ኣብዚ ዘለኽዎ ዓዲ፣ ኣብ ሽወደን ማለት እዩ፣ እንድሕር ኣለኹም ክትድውሉለይ ትኽእሉ ኢኹም። ኣብ ኣሜሪካ ዘለኹም ኣብ ጥቓኹም ኣለዉ ብዙሓት እትዮም ኣገልገልቲ ሰባት ኣለዉ ናብኡ፣ ምስኣቶም ክትራኸቡ ትኽእሉ ኢኹም። ወይ ከዓ እቶም ምሳኻትኩም ኮይኖም ዝሰምዑ ዘለዉ ሰባት ምስኣቶም ተላዚብኩም ናብቲ ዝቐረበ ቤተክርስትያን ከይድኩም ህይወትኩም ከተድሕኑ ሎም መዓልቲ ፀውዒት ትገብረልኩም ኣለኹ። ነዛ ሓፃር መልእኽቲ ኣነ ሕጂ ደድሕረይ ክትብሉ ፀውዒት ትገብረልኩም ኣለኹ። ደድሕረይ እምበኣረይ ሕጂ ክትብሉ፣ ትምህርትና ወዲእና ስለ ዘለና፣ ጎይታ ክትቅበሉ ትደልዩ፣ ደድሕረይ ክትብሉ ብፍቕሪ ኣምላኽ ሓተኩም ኣለኹ። እግዚኣብሔር ኣቦ፣ ኣመስግነካ ኣለኹ። ሕያው ዝኾነ ቃልካ ስለ ዝመሃርካኒ፣ ቅዱስ መንፈስካ ሓድሽ ፍጥረት ክገብረኒ ከም ዝኽእል በዛ ዕለት እዚኣ ስለ ዝፈለጥኩ ኣመስግነካ ኣለኹ። ስለዚ ፈትየ ናባኻ ክመጽእ እንከለኹ ካብ ሓጢኣተይ ኩሉ ክትሓጽበኒ፣ ምሕረት ክትገብረለይ፣ ካብ ዘለኽዎ ኩነታት ኩሉ ከተጽርየኒ፣ ወድኻ ክትገብረኒ እልምነካ ኣለኹ። ንሽመይ ኣብቲ ናይ ዘለኣለም ህይወት መዝገብካ ጽሓፎ። ንሓጢኣተይ ምሕረት ግበረለይ። ካባኻ ከይፍለ ኸኣ ብቅዱስ መንፈስካ ጌርካ ሓዘኒ። ስለ ዝሰማዕካኒ ኣመስግነካ ኣለኹ። ክብሪ ኩሉ ንየሱስ ይኹን። እግዚኣብሔር ኣቦ፣ ነዞም ሕጂ ዘድሕረይ ዝጸለዩ ስለ ዝሰማዕካዮም፣ ምሕረት ስለ ዝገበርካሎም ነመስግነካ ኣለና ተሰማሚዕና። ሓንቲ ነፍሲ እኳ እንተኾነት እግዚኣብሔር ኣቦ፣ ናባኻ ትመጽእ ስለ ዘላ፣ ካብ ጸልማት ናብ ብርሃን ስለ ዝመጸት፣ ምሕረት ስለ ዝገበርካላ፣ እግዚኣብሔር ጎይታ ሰራዊት ነመስግነካ። ሕጂ ኸኣ ብዝሓለፈ እግዚኣብሔር ኣምላኸይ፣ ናይ ዘርኢ ይኹን ናይ ዝተፈላለየ ነገር መርገም ሓጢኣት ካብ ውሽጦም ተመንቂሩ ክኸይድ ብሽም የሱስ ንጸሊ ኣለና። ሕማም ዝበሃል ካብ ውሽጦም፣ እዚ ኣመል ናይ ስኽራን ኣመል ድዩ፣ ናይ ስርቂ ኣመል ድዩ፣ ዝተፈላለየ ኣመላት ካብ ውሽጦም ተነቒሉ ክወጽእ ብሽም የሱስ ንጽሊ ኣለና። ናብ ናይ ዘለኣለም መንግስትኻ ስለ ዘእተኻዮም ተመስገን። ስለ ዝፈወስካዮም፣ ስለ ዝተቐበልካዮም ተመስገን። ሽሞም ኣብ መዝገብካ ስለ ዝጸብሓፍካ ተመስገን። ክብሪ ኩሉ ንዓኻ ይኹን። እግዚኣብሔር ኣቦ፣ ኣብ ላዕሊ ኣብ ሰማይ ኣብ ታሕቲ ኣብ ምድሪ ክብሪ ንህበካ ኣለና። ተመስገን። ተቐበሉኒ ኣገልገልቲ ኣኽሊሉ ወይ ቃልኣብ። ተባረኹ። ኣኽሊሉ ኣለኻ ዶ? ኦኬ። ኦኬ። ስለ ዝነበረና ግዜ ንጎይታ ነመስግኖ። ኣመስግኖ። ማይኮ ኣብያቶ ኣላ መስለኒ። የሱስ ጎይታ እዩ። ስለ ዝነበረና ግዜ ኣባ ሃብተ ጎይታ ይባርክካ። ኩልኻትኩም ትሰምዑ ዝነበርኩምን ኣምላኽ ይባርክኩም። ናይ ሎሚ ፕሮግራምና ወዲእና ኣለና። ዝቕጽል ዘሎ ሰሙን ሓድሽ ትምህርቲ ክንጅምር ኢና። ትምህርቲ ክጅመር እዩ ንቆልዑት፣ ኣገልግሎት ህፃናት መማህራን ዝኾንኩም ወይ ድማ ትፈልጥዎም ሰባት እንድሕር ኣለዉ ክትዕድሞም ትኽእሉ ኢኹም። ንኣቶም ጥራሕ ድማ ዘይኮነ ዋላ ዝኾነ ቆልዓ ምስ ቆልዑት ኣገልግሎት ተተሓሓዘ እንድሕር ኮይኑ ዋላ ወለዲ እውን ንወለዲ እውን ፅቡቕ እዩ። ከምኡ ክንገብር ኢና። ድሕሪ ሰለስተ ኣርባዕተ ሰሙን እዚ ፕሮግራምና ናብ ቀዳም ክንልውጦ ኢና። ንዝመጽእ ዘሎ ሰሙን ግን ሓድሽ ትምህርቲ ኢና ንጅምር። ድሕሪኡ ቀዳም ቀዳም በዛ ሰዓት ንጅምረላ ሰንበት ኣብኡ ክነዛውሮ ኢና ማለት እዩ። ጎይታ የሱስ ይባረኩም። ስለ ዝነበረና ግዜ ኩሉ ንኣምላኽ ነመስግን። ተባረኹ። ፕሮግራምና ወዲእና ኣለና።